غاشانا دكتور كبرى غاشنا سلستيوم سمع له جزانا سمع عند حرار له خوينه يغني لنا ناب مدب حتون ملسن كنساغاغر او خلنا نقر ما قدنا انا قرب تقرب كون حتوتات بره نخبلا نعان كقربن اغايشنا كتما قلوان تقول لهم حنت حتو كن نقول لهم نناتكم ملسكم لا تقول لهم تن حتوتات بمسورة لومي تزقربه يقنلنا كمان بخمسة عينة أجابات غيركم سمو قبلكم مقربكم أبقى تسألي ولا تي أرتيكلات حدا بحدا خب حدا كسب 35 كنكودون كاتا عن خون خالي نعوز خون مدب كن حزينة أبتي كاب حدا كسب 35 زبل نتفتاتن أرتيكلات أنا جن حرفف زبالة خاو كاب تكتبوا تصنعكم إذن أيلوم عن تصنع مجلتي أبكلت نتبي كوينو تردين له نسخة إذا حجينا هذا دلنا مجدي كم يجرنا خنعود زبل حتو قال أيكا صباح أبتي ديمقراطياوي جودنا نأطول أنت عينت مساجاري جزياوي منجستي وي حجر نمتكالنا بقوام زساجر حلفنتنا ملا زيجا كلت عبيتي عرستي عدليتي عبزي أنت مركزة حتى تحنت حتو كم زي أما جمرت عزبولكم كم مصنعتي نمورات ناي مهورات مصنعتي نموسات مهورات أقلقلتي كساتوفو كم أقلقلتينا إلكم زقربكم بتعمل زحقوسيون كان أقلقلكم ديكونا وي كان أقلقل تقربنا لنا ديكونا نحنا مهورات أقلقلت حزبنا أقلقلت حجرنا قبل كله بتعمل زحقوسي أنا جناب حنتي قرب كم مزجودة لأخوينا ترى سلمنتاي كم زعينت مانيفستو وي كونفرنس بزح ترى يوندي عبد المسرح نايك قالسي انتاي قوديلا تاريخ كم قودلتون بويانه تشويز نبره تي متانا هابتي قطباو متانا هابتي ناي حبرتسب ኤርትራ ዲያስፖራ ዘሎ እዩ ዓቅሚ የብለንን ውድባት እሞ ናይ ተቃወምቲ ኣነ ደሓን ከማራስ ከሳርሖ ነቲ ዝተፈላለዩ ዓይነት መስርሕ ናይ ኮንፈረንስታት ሕጂ እውን እንታይ ርአ ኣከንዲ ምሁራት ጥራሕ ምባል أبتي ناتكم حسكم هذا اللي هم مانيفستو عبال نايتي كستاي وتشي زولو من كسقاسون ملو غير ده حسب كوس لم تاي زي ده اللي هم مرحله هايمانوت او كاتو ستيك هولدرز كونو مسؤول سبصقام قطباوي هابتي زونونو ኤርትራውያን ዜጋታቱን دفيت نخلوهم نتي زقرب قالسي ادمعي زخون يلن يقرارص الله ترى عون خلوهم أبزي أسي ستيك هولدر دي قبركم أفتي كابتي انتاي كنقبر علينا كنعوت تبلنا تبسي ملو نخو خونو ولا اتي متانا هابتي نايتي حبرتسب نت حبرتسب كمتي مورات أقلقلتينا توم سبسقاون أقلقلتي هزبي كخونو اللي زخولو ستيك هولدرز كخونو مستوم مراحة هايمانوتن عبيت عدن أبزي خمزو قعزو كابتي قال مانيفستوتات وي كونفرنسات فليز بلا كتقبروا زي فتونكم عم مجمرت عسل انتاي تمريج مهورات راح قدامنا مغنياتو قدم حجون ويان مهورات عديمه كم زغبر قال استبحال لندي ابز حجي قرب فليز بلا ابتي انتاي كنقبر لنا نزبلسي كم حزبي كابت حبرتسب ستيك هولدرز نخونو معرنايتهم مريح ترى حصاوت دخولهم مهورات اتوم كالوتون كساتوف زي قالو ابتي ناي صباح انتاي كجبر على تبعها بقى قرب كستايلات مخنياتو حنتي بصيتن حفتنا اسجدت تبعال انت زي تجاجي ابناي نيروبي زنبره كونفرنس ناي مدرخ ازي ناي مسرح غزياو مسغاغر منغست انتاي كمسلالو زبل اقريبا نيرا حدا صحف اقريبا نيرا حجي انتاي مالته استفالالي صحفات اب استفالالي كونفرنسات استفالالي كيلاتات مهورات يقرب يمو أب تجباريو جنس أجماله مثلاً أب تجباريو أجماله حجي نتي أب قدم حجي زقربة صحفات أب قمت أتيهم نتني صباح أب تيجيزاو مساجر منجست إيرترا أب قمت أتيهم collectively ديو نتي دس أنا حجي نحو ندام الأكان ندعب خان دي زخيد الله ويسي إذا حدش فتراي كم حتو ندحراب قمت أتيهم لا يكبر تحوات نعابو خلهم قلنا قديك حتى تيله كان تا سالسيت خيت خون مثلا
عنتوي ودبات أبتي زخيد سلازلوا تباهيلو نو كم تزلوا دين كأتوا ويسي تقوام مس ندفة بتي زندف قوام بتي بيجو زندف قوام مسرتك كمزجبا مالتي إيرترا كمزجبا ويكمسرتا ويسي بتي أنيحنو أنت مزجبون أنت ترنيفون أنت اللوا إذن قالي أن فلتن قالي أن دين فلتن ودبات صباح نقول ودباتي نايلن مو أفتي زمت قوام بتي صنعون زمتون دايركت أتوا زي أخذوا كتوصدوا لي عنتوي كبر حونا سنغالون ودبات قربات سلازلوا إلونو أو خلا قربات عبدجل لوا جنابتي صباح قوم قوام تناتن أقوما مالت بتمسرح نايتي حقتات نايت قوام كمية حنتو ودب نقط مسرت أو أوتات حقاو خستاي نقط متيلة تاني مترش تحتو كلهم كتما علوات خلو مزح جا عنتوي ون حونا دكتور صالح ناي ليدرشيب أفتي أرتيكل كاب حدك ساب سلاسان حموشتن زلوا قلت لهم ده حموشت ده ولا سلسة I don't know عينيتيا تجاجت تخوينا ده حنت رومني ناي ليدرشيب قدامنا توصيدو أبتي زقصل حجراوي عمام تبلالا نسخهم كمهورات سلسة خم سنة ونسبة لهم كم كيلاتات مريح ترى هتصوتوا وصلوا يقولوا قربات نتخونكم لنا تكون ولكي مرسي كتبونا أقلقلتي هزبي كابكونكم بدرجة حجر كتمرحوا هزبي خاتقلقلوا خير قرات ديكم بقعة ربنا تنحرر لكم نزيا مقرب ما قدهم ما يقنعهم عايشنا سمع الله سمع لي ملكة مقور لي كجمر سنغال دكتور قطعته دليخة العقائد هاراي صبو هاي لما نسي زغرب كان حتات بزحات كحاتون زخولو سلا زخونا صبو تجيركا سامارايز جيركا قريب كان لخا كنفتن كنملشن كنفتن دحان أنا خجمر بمجمر أموس بتصوتي كأقصعو يخو اليوم أتا قدامي تحتها نحنا أقلقلت هزبينا إلكا وأقلقلتن هزبين محيالنينا نسرح أقلقلت هزبي مالس كم زبالكا لك على خانديخا هزبين محيال هزب خنا جري يحيل كل سبب كحيل زخل تمال أحد ملو حبريتا زتفعلالي أمارات إتات كقربولو مزخولو ترحيو كحيل زخل سلازي نحنا خمس لنا أمن إن هزبي وسان سلازخونا هزبي أب قوسن هزب خاني أب زتمال حبريتا مركز كجبر سلازلوه إزي سرحنا سلازي زتمال حبريتا تات أم مقرب زتفعلالي مرجعات أمارات إتات أم مقرب هزب خاشعو توم نحنا زقربنا يمطرح زيكونه ካልኦቱን ዘقربوهم ኣብ ግምት እትዩ ይሕሸኒ ዝብሎ ንخمرጽ ዕድል ንخረክብና ስለዚ እዚኣ ጽቡቕ ኣለኻ እሞ ናይ ፖለቲካ ሰባት ጥራሕ ዲኹም ዳኣኒ ብዛዕባ ሃገር ንብል ኣለና ብዛዕባ ፖለቲካዊ ጉዳይ ጥራሕ ሕዲዳ ኣዘተኒ ህዝብን ተዳኢልናስ ንኩሉ ክፋል ሕብረተሰብና ዝሓቁፍ ጌርኩም ስለምንታይ ዘይሓስኩሞ ትብል ሕቶ ቅንዕትያ نعاخ ملشا اتا ابدنبر زغبرنا انتاينا اتم نصنع زلنا ناي كوميتي ابالات شمونتينا يلكاي اتم شمونتي ابتعر استزي افلط اللوم ابركتو خغبرو خليوم مبغس حسابات كقربو يخليوم إلنا زتبغسناينا ابتا خلايت جن كألت زلوم አለው ابوليتيك عالم نوح غزي زتواسو مرحتي ودبات زنوبرو ተሳትፎ ዝነበሮም ተጋደልቲ ዝነበሩ ደቅ ንስቲ ኣለዋ ኢልና ነዚኦም ኩሎም ካቅሪብናዮም እዚኦም ከኣኒ ፖለቲካውን ቁጠባውን ሕቶ ስለ ዝኾነ ካብቲ ተመክሮኦም ኣብ ግዜ ቃልሲ ከመይ ገይሮም ይጥምቶ ነይሮም ንዝብል ከኣኒ ንምህብታሙ እዩ እዚ መስርሕ እዚ ግን ከምዛት መረዳእታ ሓዘላ ኣብዚ ኣጠባ ይበለትን እታ ብድሕሪኣ ትመጽእ እቲ ቀንዲ ተዋሳኣይ ቀያስን ግን ህዝቢ ይልና
ስለዚህ እታ ወርክሾፕ ንኩሉ ክፍትያ ነይራ ስለዚህ ኩሎም ስቴክ ሆልደርስ ኣብኡ ክሳተፉ እዮም ተባሂሎም ተዓዲሞም እዮም ተዕድመ ንኩሉ ሰብ እያ ነይራ ከምቲ ዝበልካዮ ኣብኡ እዩ ዝውሰን ከኣኒ እቲ እዚኦም ክልቴና ኣዳለውቲ ንዘተን ንኽትዕን ዝኸውን ኣርእስቲ ሒዝና ንቐርብ ዝነበርና ሰባት ኢና እቲ ቀንዲ ውሳኔ ግን ናይ ህዝቢ እዩ ህዝቢ ከኣኒ ማዕፅኡ ክፉት እዩ ነይሩ ስለዚ ኣብኡ ብወገና ኩሎም ተዓዲሞም እዮም ስለዚ እቶም ዝበልካዮም ሰብ ፀጋን ሃይማኖታዊ መራሕቲ ሃይማኖትን ክህልዎ ዕድመ ተገይሩሎም እዩ ተረኺቦም ዶ ኣይተረኽቡን ካልእ ሕቶ ክኾን ይኽእል ነታ ሕቶኻ ግን ብቐጥታ ክምልሻ እንተደኣ ኮይነ ብቐዳማይ ደረጃ ነዚኣ ትመስለኒ ስለዚ ኣብኡ ዘይተዓደመ ሰብ የለን ብሜድያ ተገሊጹ እዩ ብፍሉይ ዕድመታት ተገይሩ እዩ ስለዚ ኩሎም ነይሮም ሰብ ፀጋ ነይሮም ዶ ነይሮም ሰብ ፀጋ ነይሮም ሃይማኖታዊ ናይ መራሕቲ ናይ ሃይማኖት ከ I was not quite sure ኣብ ኣትላንታ እኳ ፀቢቐ ዝክር እንደ ከም ዝነበሩ ኣብኡ ተዓዲሞም ከም ዝነበሩ ግን ኣፀቢቐ የረጋግፅ ናይ ኩለን ሃይማኖታዊ መራሕቲ ጆም ተዓዲሞም ስውስኑ እቶም ናይ ደንቨር ፌስቲቫል እዮም ዝፈልጥዎ እምበር ብዙሓት ናይ ሃይማኖት መራሕቲ ተዓዲሞም ከም ዝነበሩ ፍሉይ ዕድመ ተገይሩሎም ከም ዝነበረ ግን ኣረጋጊፀ ይፈልጥ ስለዚ ሓይሊ መንእሰይ ተሕተኻ ብከምዚ ኣገይረ መመለሽኳ ስለዚ ንሳቶም እቶም ኩሎም ሰብ ፀጋን ሃይማኖታዊ መራሕትን ዓበይቲ ዓድን ዝበሃሉ ኩሎም ከም ህዝቢ ኣካል ናይ ህዝቢ ስለ ዝኾኑ ኣብቲ ቀንዲ ውሳኔ ዝወሃቦን ኣብቲ ቀንዲ ዝውሰነሉን ባይታ ክርከቡ ዕድመ ተገይሩሎም ከም ዝነበረ ስለዚ ኣነ ብከምዚ ኣረዳ እሞ ምስትንስኻት ዝበልካዮን ንሕናን ዝሳነ ኮይኑ ስማዓኒ ጉድለታት እንተነይርዎ ከዓ መበገሲትና ስለ ዝነበረት ከም ፓይሎት ፕሮጀክት ጌርና ንወስዳ ስለዚ ግን ነቲ ሓሳባትካ ፅቡቕ እዩ ልክዕ ኣለኻ ንስኻ ንሕና እውን ንዕኡ ከነማልእ ፃዕሪ ጌርና ኢና ንብል ዘለና ናይ መጀመርታና ስለ ዝነበረ ጉድለታት ክህልዎ ይኽእል ኸውን ኣብ ተሓሳስባን ኣብ መትከልን ግን ብሓደ ኣለና ናብታ ካልኣይቲ ሕቶ ክምለሽ ኣብታ ካልኣይቲ ሕቶ ብዛዕባ እቲ መሰጋገሪ መድረኽሲ እንታይ ክመስል ኣሎ ዝብል ኣስገደት ኣብ ኬንያ ፅሑፍ ኣቕሪባና ስለዚ ነቲ ፅሑፋት ኣኪብኩም ዲኹም ሪኢኹሞ ዲኹም ንትብል ከኣኒ ነብዚኣ ትምልከት ርእቶ ክበካ ንሕና እንታይና ጌርና ከምቲ ዓንተወይ እዞም ብፆተይ ዶክተር ሳልሕን ዶክተር ገብረን ዝገልፅዎ ዝነበሩ ንሕና ኣብ ክንዲ ኣብቲ ዝፈላለየና ኣብቲ ከሰማምዓና ዝኽእል እንሱ ይበዝሕ ከሰማምዓና ዝኽእል ነገራት ይበዝሕ ስለዚ ኣብቲ ከሰማምዓና ዝኽእል ነገራት ነድህብ ኢና ኣለና ስለዚ እንተ ደኣ ናይ ውድባት ሰነዳት ገንፂልና ካብኡ ክንብገስ ኮይና ፍልልያት ኣብቲ ዝፀንሐ ፍልልያት ከምቲ ናይ ቀደም ኣካይዳ መታን ከይከይድ እስከ ንሕና ቁኑዕ ንብሎ ተመክሮ ናይ ኤርትራን ተመክሮ ናይ ዓለምን ስለ ዘሎ ምስ ክእለትናን ፍልጠትናን ኣብ ግምት እቲና ንበገስ ካብ ነፃ ዝኾነ ባዶ ቦታ ንበገስ ዝብል ኣተሓሳስባ ኢና ሒዝና ተበጊስና ምክንያቱ እዚ ንምንታይ ይጠቕመና ኢልና ሓሲብና እቲ ዓንቶይ ክብለካ ፅናሕኩ እቲ ዝሐ ፖለቲካዊ ባህሊ ውድበይ ውድብካ ውድበይ ብሉፅን ብፁዕን እዩ ዝብል ኣተሓሳስባ ስለ ዘሎ ንዕኡ ሒዝና ክንመፅእ እንተደኣ ፈቲና ኩልና ከኣኒ ኣብተን ውድባት ኣቐዲምና ዝነበርና ዋላ ሕጂ እንተደኣ ዘየለና ስለ ዝኾንና ናይ ውድበይ እዘ ሓይሽ ዝብል ከይንሰሓሓብ ንኩሉ ገዲፍና ብሓድሽ ፖለቲካዊ ባህሊ እንታይ ክኸውን ኣለዎ ተመክሮ ዓለም ኩነታት ናይ ኤርትራ ኣብ ግምት እቲና እንታይ ክኸውን ኣለዎ ዝብል ካብ ጻዕዳ ወረቐት ንበገስ ኢልና ኢና ተበጊስና ስለዚ እዚ ከምዚ ጌርካ ኣሰራርሓ ጠቕምን ጉድኣትን ኣለዎ ዶ ሓደ ግዜ እቲ ጉድኣቱ እንታይ እዩ በቲ ጉድኣቱ ክጅምር ዱፕሊኬሽን ኦፍ ወርክ ካልኦት ዝሰርሕዎ ደጊምካ ክትሰርሖ ፃዕርን ግዜን የጥፍኣልካ ይኸውን እቲ ብልጭኡ ከንታይ እዩ እቲ ብልጭኡ ከዓ ፕሪኤምፕት ኣይትኸውንን ፅልዋ ይህልወካን ቀልጢፍካ ኣብቲ ዝተባህለ ኣቐዲሙ ዝቐረበ ሓሳባት ኣይትፅመድን ነፃ ኮይንካ ዝተፈልየ ሓሳባት መሃዝነት ዘለዎ ስራሕ ንክትሰርሕ ከኣኒ ዕድል ይህበካ ስለዚ እዚ ከምዚ ጌርካ ካልእ ኣማራፂ ኦኬ ጋሻና ወዲቃቶላ መስለኒ ተዘይተጋገ ስማዕ ኣለኹ
سوري غاشانا وديقات الله كبر غاشانا سنغال ولدت وديقات الله يا اوكي اغاشنا كبر غاشانا بصايكم كتملؤ تدخلوا يسمع له نعني سمع لهن احوات داتوا ما هي اوكي رحال كساب زمت اوكي اوكي بل اوكي واعا كل تصفى قبر سنقال تتملش قاعد عن تعيش متقصلها دومتان كيبل انا بتصل سيت حتى خيب تي اجمير واصل زله مالتي تصل سيت حتى انتعت ودوات كم زلو خمس حجي زلو دين كاتواس بحنقو بحق سونن كم سراتا وي تبلع تا حتى كم تردعهن مالتي احوات انت مسلكم حجي تزي اقدها السيتيا مسرتاوي زخونت ነገር አላኻ ክነነጥረላ ዝግባአና ማለት እዩ ውድብ ከመቃለሲ ዲው ዋላ ውድብ ከም ናብ ስልጣን መውፂ ዝብል ሕቶ ማለት እዩ እጂ ንሕና ሰሪዕና የለና ማለት እዩ ዝመስለና እቲ መሰረታዊ መትከላት ከም ዝረአኹሞ ጉድለት ፍትሒ ብኤርትራ እቲ መሰረታዊ ፀገም ኣብ ኤርትራ ፍትሒ ስለ ዝጎደለ ስለዚ ፍትሒ ምምፃእን فتحي بقب من محدارني ملسو ايوتي مبجزي مالتي حجه نزين مقبار كاني نتمدرخ كاب زي فتحاوي نفتحاوي كما يقر كاتوصخ اب ثلاثه درجاتات وي كان مدرخات كفيلنا يلنا مالتي حجي ملكي مستسعر خاني نمسغاغر مدرخ مكياد بدحري قوامي حزباو سرعه متكال زبلي مالتي حجي لو ما انتي ويلومي ودب كون كاتك علس نحر لها انتي كتكبر خاتك علس زلخا زبل حتى بزح غزي ابز دم تقاومو حدث اقم زفطر يصنيحو كوين يزردعن مالتي ودب كم حزباوي منغستي متكال اتكبر علسي ني ديمقراسياو مسغغار كم مسارحي دي هتتقولوا ويسي كم لاب سلطان مديبي محوري زبل حتى إذا ما بزح جزية مالتي إذا حكي بقبو هنردو تزايكيلنا بزح جزية تقمي مالتي تتي عبدن بتقاومو حدنت نخفت زقبر قالسي زدحامن حدنت كساب حجي زي مسعنون نزو حتى زي بقبو هنملزو سلا زي نخيلي ودب كم محور سلطان نحر حسيب كايا لما عنتي ودب كتلوك هتدلي صباح نقو متى انا بسلطان كتمثل كان نحر حسيب كامالتي تقبو خوون تقبو اجل بزين احنا سرعنا يزلنا حجي انت عينت سرعات على الارتراخ تكليو زبل حتى بمساغر مدرخ زحلف انترم كونستيشن كصدق الله وقت مساغر مدرخ يدنا لنا انترم كونستيشن وكاتي نا مساغر تشارتر نقول زلنا زوسنو نغرات هال سازي صباحنكو ودبات ويكا سلفتات ناب سلطان نخوادادرا زخيل بايتا خنصف انت عينت منغستي مالتي بارت سيستم دي بيرترا ولا خالق دي زبل بزح ነገር አለው ውድብ ወይ ካ ሰልፊ انت عينت سلفي يخون زلو حبره مالسين نخلو عليታት ዝውክል ዲው ሃገራው ዝኮነ ዲው ፍሉይ ሕቶ ዘለው ዲው ኣብ ሃይማኖት ተመርኮሰ ዲው ኣብ ዓለት ተመርኮሰ ዲው እዚ ሕጂ እቲ ህዝቢ ይዝውስ ስለዚህ ጽባሕንኮ سلطان نختم محاضر مخنياتو مجمرا تعاملوا زلكا سلطاننا حزبي سلازي ني هاجرن حزب نختم محاضر تاونكا هاجرن حزب نيتي سلطان كبكالو سلازي واننت ناي سلطان حزب مخانو مجمرا تعامل كتلالكا لازي واننتو ناي حزب زخونه سلطان نختركب كاني حزب زدليو كتم مالك كتلالكا سلازي اتنا حجي زلو ودي بسلف زبحان مستي صباحنكو ناي مساغر مدرخ تحاليفو قامي منغست بتكللو زهلو سلفي وي ودب كلت يتفعل خوين يزردع كون زغباون معناتي سلازي بزين احنا حجنا زلنا خاني انتاينا نبل زلنا حزبي يزوسنينا نبل زلنا سلازي حزبي يزوسن حدا خوين حزبي نخوسن زفولو منغدي ويكا بقعت نخطري انت نغبر لنا اينا حجي نزارب زلنا ويكا نسرع زلنا معناتي سلازي حجي انا دي هذا العلاج نخو كن انتايو نبعلي ابتي قالس سلازم حساسبان ترعيان من دنبته او مخاني كفيل وفح بالوطن يحزل لكن
عبس تمام تازي سلازخونه حزبي اجر من قدي كستبهالو لزغبو ነገር مخانو متان كنصر سلدلو خي سازي نحنا عب صباحنكو عب إيرترا حزباو منغستي كنتكل ندحر قالس ندحر لنا سلطان ما حزبي لنا ندحر امنا بزي حج قربنا يزلنا خا مالتيو حجي بحطو سلطان اي كتبع سايغبع كان انتايو لتي مدرخ الخسرها بحبر قالس خاتكايد زلك دكتور ابا قالو كيخوفكم ابتحتو قرب كتلصر كما مستي اقا ودباتنا اب دنب تقامو اب دمت اتم حتيتا مخنياتو غلين ناي دنب تقامو بهراو قوم علون غلينون بستفعلالن يدلنا قومن بخومي نو نوعو حجسي ابتي ጊዜያዊ መሰጋገር መንግስት ነው ተለና በትን ሰንቀይሞን ኦድሎ አሁን ውድ መልካ ስቴክ ሆልደርስ ቆናዲ እንደለውና ይግድ ተንካሎት ውድባት በኻለ መልካ ቀመንተሎ አብዚ ሕጂ ለሐት ደሎ ሳራ ብግምት ተጣጡ ቀጥሉ ምስቲ ብትመጥ ቆም اواي حجي الصوم كمتي عنتو حاونا سنقال زبلو كم عكال حزبي ان كوينن زواسا كمنا مقالس بايتا بنا هنا رديت مالتي حجتي تسلفي نبلو زلنا صباح خالق كم عكال حبرتسب حجتي نحنا نغور زلنا انتايو تودبا يكون حيلي نزي برينسيبلزي تقبلوا نحابرنا مقالس بايتا خفطريو سلازي نزي برينسيبلزي تقبل كايا يعني ودبكاو نايتنيها مالتي مخناتو كله ندحر نزي تقبلو ازي حجي نزي حجو قالس ندحر اجميرو اتنا حبرنا مقالس بايتا خفطر خيليو انتاي ملكي خحز تنا مقالس بايتا تنا حبر مقالس بايتا حدا ودب دي خاخت حدا جنبار دي خاخت وي حدا ناي مقالس بايتا خبال كل بي كونفدريشن ناي تفعلالي عكالات بكونفدريشنز اوم دي خون قال اسي حكي حزب زوسناي معناتي انتاي ملكع خاص كم زلو قال هذا نا مقالس بايتا ابزي مسرتاو برينسيبلتي مسرت زغبره هذا نا مقالس بايتا كفطر كفئلالو نت هذا نا مقالس بايتا نخفطر زخئل بايتا خنصف يخئل لنا عنا نقرب زلنا سلازي ودب يكون زيتودبه محبر يكون ناي سيفيك اورغانيزيشن يكون ازي نكونو معلتاوي هيوت نحده من قصاص كجزء زخئل اما ابزي مسرتا برينسيبلزي ندحد عن زعقب اما ازي لندحز عم ندحر كوينه خاني بعلي حسس زبل كما جرى امسكالوت تحابر زخئل كما جرى امسكالوت قالس زخئل يزبل سلازي حكي تي ملكع ودابي يكون ولا خالق نحطو كله ارتراو حطو كملس يقليو إلنا عينا نقرب زلنا حتى بهير حتى قنقع حتى خالق جن تي فتحي من محدار كل حزب سلازخونه نا حزب قال صفات إركا نتي عقيت حجي زل حيلي ملقاسي يزبل مالتي سازي حكي كمناتا يردئ اتن ودبات كما عكال حزبي كوينين ينابد زواسع مالتي اتي خالد دحر لو تزمت ودابي ወይ ከአን እንተ አይነት ሰልፊ እንተ አይነት ታሽም ዝብል ግን ና ህዝብ ሕቶ ስለዝኾነ ህዝቢ ይዝምልሶ ማለት እዩ ስለዚህ ሕጂ ንሕና ንዑ ኣይንምልስና ህዝቢ ጽባሕንኮ ንዑ ንኽውስን ዘኽእሎ ባይታ እንድሕር ተፈቂሩ እንታይ ዓይነት ምሕደራ ብኤርትራ እንታይ ዓይነት ኩነታት ክፍጠር ከም ዘለዎ ህዝቢ ዝውስኖ ውሳኔ እዩ ጽባሕንኮ ኣብ ዓለት ተመርኮሰው ሰልፊ ክፍቀድ ይፍቀድን ና ህዝቢ ውሳኔ እዩ ዝኸውን ማለት እዩ ሕጂ ናብኡ ንውፅሕ ግን كله حبرت السب بحابات أميرو كقال الزخل مينيمم ليست كوماند من نهترزبلنا يوم إذا برينسيبلز دي أتومي ماني بزي أم نجمرين أنا بالزلنا معناتي سلازم كله واسع لأنه كل حبرت السب كواس الزخل بايت خطر الله إن أنا بالزلنا معناتي حجي بخومن حسكوازي أمالتي من البات سنقال مصين بحر الله نتا جميروا زبن وداد بحري حتى نايم حنت بلا الله قالتكم نسوا فوقيا يغني لي نتان عدي كبو معاتم تمدي هذا لكم سمع ده لكم ملكت كبر لي صبو ስለዚህ አቋሪጠ ቴክኒካል ፕሮብለም ያጋጥመንሎ በተደጋጋሚ ሶሪ አሸጊረኩም ታ ዝነበረት እንታይ ሕጂ
ሃገራዊ ሕቶ ነልዕል ስለ ዘለና بهاجر درجة زلعبوا حدوتات حبيرنا نزت كاتعن نبل سلزلنا كلهم بلفنت يملكتهم يزبح الأكلات أبت مسرح كساتو فخلهم قبلتيا أبتي قندق نحنا فوق لانتايو حسابات خما عملوا كل حسابات قدام امتيها امود اتا اذا تفعلالي اماراتيتات ونتلو نتغزا قريبكا ابتغزا ግን ንኹሉ ለኤርትራ ዘንጸባርቕ ንኹሎም ስቴክ ሆልደርስ ክዕደሙ ከም ዘለዎም ግን ተሰማሚዕና ኣለና መስለኒ ኣብታ ካልኣይቲ ውድባት ስለ ዘለዎ ኢልካ ኣነ ከምኡ ዝበልኩ ኣይመሰለንን ኢለን ተኮይነ ግን መልሓስ ይተዓንቂፉ ውድባት ግን ኣገዳስነት ኣለዎን እየ ዝበልኩ ኣብ መሰጋገሩ እዋን ከም ኣካል ከም ክፋል ሕብረተሰብ ኣገዳስነት ስለ ዘለዎን ኣብቲ መሰጋገሩ እዋን ግቡእ ታረአንን ክጻወታ ጥጡሕ ባይታ ክፍጠረልን ክተባብዓን ግን ይግበአን ጥራሒናና ስለዚ ብመስከል ብፕሪንሲፕል ደረጃ ኢና ንዛረብ ዘለና ኣብዛ ቀዳመይቲ ተዛሪብና ዘለና እንተዳ ኮይና ሓይሊ መንእሰይ ብፕሪንሲፕል ኢና ተዛሪብና ፖለቲካዊ ውድባት ኣብ ሓደ ሃገር ኣካል ናይ ሕብረተሰብ ጠቅምን ረብሓን ኣለዎን ስለዚ ግቡእ ታረአን ክጻወታ ከኣኒ ንዕቁ ዝፈቅድ ባይታን ምትባዕን ከዓ የድልየኒ ኢና ዝበልና መንያ ፖለቲካው ሰልፊ እንታይ ተማልእትያ ንዝብል ግን ኣብዚ ቀፂሉ ዘሎ መጽናዕት ንገብሮ ሽዒና ከነቅርቦ ዝያዳ ኣብኡ ኣማራጺታት ኣብ ዓለም ዘሎ ኣማራጺታት ከነቅርብ ኢና ንነፍስ ወከፍ ኣማራጺ እዚ ኣማራጺ ህዝብ እንተደኣ መሪጹ እዚ ብልጫታት ኣለዎ እዚ ከዓ ጉድኣት ኣለዎ እንዳበልና ክንሕብር ኢና ኣብ መጨረሻ ከም ክኢላታት ምናልባሽ ንህዝቢ ኤርትራ ካብዘን ቀሪበን ዘለዎ ኣማራጺታት እዚኣ እንተመረፀ ግን ዝሓሸት እዩ ዝብል ናይ ገዛ ርእስና ነቅርብ ንኸውን ገና ነቅርብ ንኸውን የኢለ ምክንያቱ ተሰማሚዕና ኣይወዳእና ንሕና ስራሕና ኣገልገልቲ ህዝቢና ህዝቢ ኣብ ዝተማልአ ሓበሬታ ክውስን መታን ስለ ዝኾነ እዚ እዩ ስለዚ ከምቲ ዝበልካዮ ግን ብሄራዊ ኣቃውማ ዘለዎን ሃይማኖታዊ ኣቃውማ ዘለዎን እዞም ኩለን ኣለዋ ኣብ ዓለም ዘሎ እዩ ኣየናይ ምርጫ እዩ ከም ህዝብን ከም ሃገርን ሲነትን ምዕባለን ከምጽእ ዝኽእል ግን ተሞክሮታት ናይ ዓለም ስለ ዘሎ ካብቲ ተሞክሮታት ናይ ዓለም ተበጊስና ህዝብና ንዑ ነቲ ተሞክሮታት ናይ ዓለም ክፈልጦ ናይ ነፍሲ ወከፍ ኣማራጺ ከኣኒ ነፍሲ ወከፍ ኣማራጺት ናይ ገዛ ርእሳ ፕሮስ ኤንድ ኮንስ ብልጫታትን ድኽመታትን ስለ ዘለዋ ንዕኡ ከነቐምጦ ክንፍትን ኢና ምናልባሽ ከም ክኢላታት ንኹነታትና ኣብ ግምት የእቲና ህዝቢ ግን እዚ እንተመረፀ ይሓይሽ ይመስለና ዝብል ከኣኒ ናይ ኤክስፐርትስ ኦፒኒየን ከነቅርብ ንኽእል ንኸውን ገና ስለ ዘይተሰማዕና ከምቲ ዝበልካዮ ግን ንሕና ኣብ ኔሽን ቢልድን ኣብ ህንፀት ሃገር ኣተኪሉ ዝሰርሕ ሰብ በተን ብሄራዊ ኣቃውማ ዘለዎን ናብኡ ፎካስ ገይሩ እዩ ብዙሕ ግዜ ዝዓይ ሃይማኖታዊ ኣቃውማ ዘለዎን ግን ከም ማሕበራት ክህልዋ የብለንን ዝብል ግን እምነት የብልናን ምክንያቱ መሰረታዊ መሰል ስለ ዝኾነ ኣብ ስልጣን ክወዳደር ይኽእል ዶ ኣይክእላን ንዝብል ጥራሒና ከዛርበና ዝኽእል መስለኒ ብኡ ንፈላለዮ ስለዚ ገሊአን ሃገራት ሃይማኖታዊ ኣቃውማ ዘለዎ ንሃገር እውን ክመርሓ ይፍቀደለን እዩ ዝብል ኣብቲ ኮንስቲቱሽን ይወፅእ ገሊኡ ብሄራዊ ኣቃውማ ዘለዎን ጥራሕን ስልጣን ክሕዛ ዝኽእላ ምክንያቱ ብሄራዊ ኣቃውማ ዘለዎን ንኩሉ ይውክላ ስለዚ ናይ ሓደ ፀግዒ ይኮናን እሳተን ጥራሕን ከኣኒ ብማዕረ ፍትሒ ክፈጥራ ዝኽእላ ኢሉ እንድሕሪ ኣሚኑ ኣብቲ ቅዋሙ ከምኡ ገይሩ የውፅእ ዓሌታዊ ኣቃውማ ዘለዎን ክህልዋ ይኽእላየን ኣብ ዞባታትን ኣብ ንኡሳን ምምሕዳራትን ክወዳደራ ይኽእላ ይኮና ብሃገር ደረጃ ክወዳደራ ይኽእላ ዶ ኣነ ከም ዘለኒ ርእይቶ ግን ብዙሕ ግዜ ኣይፍቀድን እዩ ምክንያቱ ናይ ሓደ ፀግዒ ሒዘን ስለ ዘለዋ ንሃገር ኣይውክላን እየን ዝብል ረቋሒኻ ኣብ ግምት ዝኣቱ ስለዚ እዚ ግን ናይ ብሕተይ ርእይተ ዝህብ ዘለኹ ኣብ መጨረሻ ግን እቶም መፅናዕቲ ንገብር ተን ኣማራጺታት ዘለዋ ከነቕርበን ኢና ናተን ብልጫን ድኽመትን ከነቕርብ ኢና እንተተሰማሚዕና ከኣነ ንሃገርና ዝጠቅም ካብዚኦም ኩለን እዚኣ ተሓይሽ ዝብል ናይ ገዛእ ርእስና ናይ ኤክስፐርትስ ኦፒኒየን ከነቕርብ ንኽእል ንኸውን ሕጂ ግን ኣብዚ ኣይመለስና እያ ሕጂ ግን ብመሰረቱ ብመትከል
ንሳተን ኣገዳስነት ከም ዘለወን ንዕኡ ዝኸውን ባይታን ምትብባዕን ከም ዘድልየን ጥራሕና ገሊጽና ሓሊፍና ዘለና ካብኣ ምስ ተበገስካ ኢኻ እሞ ብድሕሪኡ እንታይ ትኸውን ኣሎ ተኣቋውማ ኣየናይ ዝሓይሽ ዝብል ናብ ደቂቕ መጽናዕቲ ትኸይድ ከምቲ ዝበልካዮ ግን ኣስገደት ኣቕሪባ ነይራ ጽቡቕ ካልኦት እውን ዘቕረቡ ይህሉ ይህብትም ስለዚ ኣብቲ ኮንፈረንስ ክንገብር ክንደሊ ከለና ትሕጉዝና ከምኡ ዝኣመሰለ መጽናዕቲ ዘቕረቡ ምስትናትና መጽናዕቲ ኣብኡ ይቐርብ ስለዚ እቲ ኣብ ኮንፈረንስ ዝእከብ ሰብ ዝተፈላለየ ኣማራጺታት ይህልዎ ዝተፈላለየ ርእቶታት ይሰምዕ ንህዝብን ሃገርን የርብሕ ዝብሎ ኣማራጺ ከዓ ንኽውስን ዝሓሸ ዕድል ባይታን ንፈጥረሉ ማለት እዩ እታ ናይ መወዳእታ ሕቶኻ ብዛዕባ ሊደርሺፕ እያ ከም ህዝብን ከም ሃገርን ክንነብር እንተደኣ ኮይና ከነማልኦም ዘለና እዚ ህዝባውን ዴሞክራሲያውን ስርዓት ፍትሕን ማዕርነትን ክነግስ ገለ ንብሎም ዘረባታት ኩሎም ኣብ መወዳእታ ኣብ ህንፀት ሃገርን ህንፀት መንግስትን ይመስረት ህንፀት ሃገር ዘ ኔሽን ቢልዲንግ ኣብ ኔሽን ቢልዲንግ ኤሪትራውያን ከም ሃገር ኮይና ሓደ ተሓሳስባ ጥሙር ክህልወና ናይ ግድነት ክኸውን ኣለዎ ከምኡ ዘይብላ ከም ሃገር ቀጻልነታ ውሕስ ኣይኮነን ኩሉ ግዜ ኣብ ዕግርግርን ሽግርን ያተኣቱ ስለዚ እቲ ናይ ኔሽን ቢልዲንግ ዝበሃል ፕሮሰስ ብዝተማልአ መንገዱ ክማላእ ክቐርብ ክኽእል ኣለዎ እዚ ሕጂ ንሰርሖ ዘለና ስኔትን ህዝባዊ ሓድነትን ሓደ ክፋል ናይ ኔሽን ቢልዲንግ በሃገር ደረጃ ከም ሃገር ኮይና ክንሓስብ ክንክእል ኣለና ንዝብል እዩ ስለዚ ኤሪትራውያን ኩልና ከም ሃገር ኮይና ሓደ ፖለቲካውን ቁጠባውን ሕብረተሰብ ክንሃንጽ እንተደኣ ኮይና እንታይ እዮም እቶም መትከላትና እንታይ እዮም ክማልኡ ዘለዎም ኣየኖት እዮም ክንስገሩ ዘይብሎም ንዝብል ናይ ሓር መረዳእታ የድልየና ውሕስ ኮይኑ ዴሞክራሲያዊ ስርዓት ቀጻልነቱ ከረጋግጽ እንተደኣ ኮይኑ ከዓኒ እቲ ስቴት ቢልዲንግ ህንጸት መንግስቲ ከዓ ኣገዳሲ እዩ ስለዚ መንግስቲ ከዓ ክንሃንጽ ክንክእል ኣለና ምክንያቱ እቲ እምነታት ብምልኦም እቲ ሕግን ህዝባዊ ትካላትን እዮም ወሕስና ናትና ኣብ መጨረሻ ንዕኡ ክከላኸልዎ ዝኽእሉ ስለዚ እዞም ኩሎም እዚኣቶም እዞም ደቀቕቲ መጽናዕትታት እዚኣቶም መጽናዕቲ የድልዮም ሕጂ ግን ብሓፈሻዊ ኢና ንዛረብ ዘለና እቲ ስቴት መንግስቲ ክንምስርት እንተደኣ ኮይና ግን ኣብቲ ስቴት ቢልዲንግ ንብሎ ዘለና ስቴት ሊደርሺፕ የድልዮም ስቴት ሊደርሺፕ የድልዮም ምክንያቱ ኣገዳሲ እዩ ብዛዕባ ምሕደራ መንግስትን ዝፈልጥ መንግስቲ እንታይ ማለት እዩ ከመይ ጌርካ ጉድ ጋቨርናንስ ትፈጥር ከመይ ጌርካ ጽቡቕ ምሕደራ ይፍጠር ነዚ ኩሉ ዝምልከት ዋሕድ ኣለና ስለዚ ኣብኡ ኣተኩሮ ተገይሩ ክስራሕ ኣለዎ ንብል ኣለና ብዓብኡ ግን ሃገራዊ ልምዓት ንብል እንተደኣ ኣለና ኮይና ብዛዕባ ሂውማን ሪሶርስ ዲቨሎፕመንት ኢና ቁጠባዊ ልምዓት ብዘይ ህዝብ ሰብኣዊ ልምዓት ትርጉም የብሉን ሰብኣዊ ልምዓት ሓደ ቀንዲ ማእከላይ ዓንዲ ናይ ሃገራውነትን ሃገራዊ ልምዓትን ስለዚ ምስ ምምዕባል ሰብኣዊ ምስ ሕጂ ንብሎ ዘለና መምሕያሽ ናይ ክስታይ ከተኣሳሲሩ ዝኸይድ እዩ ኣነ ብከምኡ የሪኣ ስለዚ ዝተረፈ ብፅሑፍ ርእይቶ ክህቡ ገድፈሎም እየ ኣነ ኣብዚኣ ክፍለየኩም እየ ይቕርታ ግበሩለይ ጉዳይ ኣጋጢማትኒ ብፆታ ያለው ተወሳኺ ሕቶታት ንሳቶም ክምልሽልኩም ክፍትን ወዲአሎ Thank you, Sengal. Wusakhala is just simple things. Wusakhala, yeah, very good question. About that. Had a introduction can who? Haji before like comes the example. Haji of Ethiopia tarahi was a lot. It's opposition. It's almost Bahala Ethiopia. It had a abishigir zogwana form in time. كلاتهم أبدعن يرون جن كاتز سمع خوز حتى توز نبارو شجر أقواني فهم إذا شجر خلتا نتبلوا عزيزي انتهي بحال بأمريكا بزنري أو بزنا أمريكا politics نيو repeal إلكا replace كتقبل عليك نحدا نقول repeal تلكا مالت كغيره تلكا plan كله كالو replace تقبل حدا plan كله كالو مالت كلاتنا حجي يودق إنا نبدلنا يودق تلنا مسودغه انتاينا ريبليس نغبرخه تقراريبنا خنودلنا تزغاجينا خنودلنا this is very important
ስለዚህ እንታይ ኢና ንብል ዘለና ሪፒል ተሎ ሪፕሌስ ኩሉ ሎ ፕሮግራም ኦኬ ኣብ ኮምፒቲሽን ኣብ ዝመጽ ሕጂ ተራራትና እንታይ ሮል ናትና እንታይ ንሕና ሕጂ ከም ኤዱኬተርስ ሮል ናትና እንታይ ኢና ክንገብር independent education ክንህብ ኣለና it doesn't mean easy to ምርጫ this is not just the solution the solution is this is the tools ንዓኹም ክትጥቀሙሉ ከም ፐብሊክ ክትጥቀሙሉ ወይ ቲ ፖለቲካል ፓርቲ ክትጥቀሙሉ ሓደ ቱል ኢኻ ትወዘላ ኤዱኬተር ኢኻ so we are our role ናትና ሮል እንታይ ትልካኒ educators ኢና ንሕና እቲ ኣቶም ኣሕቶ ዝሓተትካ ናይ participant very good question participant እቲ ኣቶም focus group እዮም ወይ study group ኣብ ዝኾነ scientifically ክትጽንዑ ከለኻ ንሽሙ study group ወይ focus group ክህልወካ ኣሎ reflect ክትገብር where does it stand ናትካ theory where does ናትካ experiment ሕጂ እቲኦም focus group ሓቅኻ diverse ክኾኑ ኣለዎ ኣብ denver I don't remember all of them and again they were diverse have different quotas was nero about religion I can assure you who was after my religion I thought on again I can see it was diverse group nero حجز a diverse group انت انيرا study group حرا up to general public with that's the second layer of study مالتي it's in I መንገሩ ነሩ study خبال كله really ንስኻ አካዴሚያ ተኾንካ ሁሉ ግዜ ክትጽናዕ ኣለካ ናይ ካልእ ሰብ ዝተጻሓፈ ካልእ ሪሰርች ዝተገበረ ኣንቢብካ ኢኻ ትመጽእ ዜሮ ካብ ዜሮ ተበጊሶ ሓደ ክመጽእ የብሉ ኣብ ስታድ መጽናዕት ክግበር ከሎ እቲ ናይቲ ዝተገበረ ቅድሚ ሕጂ ኣብ ባይቶ ኮይኑ ኣብ ናይሮቢ ዝኾነ ናይ መድረክ ኮይኑ ወይ ናይ ካልእ ኮይኑ ክተንብቦ ኣድላይ መጽናዕት ካልእ ዝተገበረ ዊን መጽናዕት ክግበሮ ከምዛ ሓውና ሰንጋል ድብሎ ዝነበረ ነቲ ዝመጽእ ሎ ፊውቸር ፌስ 1 ፌስ 2 ፌስ 3 ከም ኸድልየና ሞር ስታዲ ኸድልየና ኣብቲ ናይ ፓርቲሲፔሽን ናይ ፖለቲካል ፓርቲ ኣብ ኣዊን እቲ ኣሕጅዝ ደግማ ዝነበርኩ እቲኦም ፖለቲካል ፓርቲ I don't mean to lecture but እንታይ እቲ ፖለቲካል ፓርቲ preparation ክገብር ኣለዎ ኩሉ ሓደ ፖለቲካል ፓርቲ vision kulluo mission kulluo I know I'm sure good up to mission up to vision come marahina ta'addis what can you do A versus B versus C party انت غبر خلي اذا انت تحطه اما مጨረሻ ህዝብ ኤርትራ ዘድልዮ እንታይ ስራሕ jobs health care education ትምህርቲ ሰላም ክረክብን ኣብ ተዓዲ water ኮይኑ electricity ኮይኑ it is daily basic things እንታይ vision ናትካ ኣብቲ economy እንታይ vision ናትካ what type of economical vision you have free market ዲኻ social market you ከመይ market ዲኻ ትሪኦ ዘለኻ liberal ዲኻ conservative ወይ ትሪኦ ዲኻ even to political party ካብ ሕጂ discuss ጎብሮሎም they have to step up ክጎብሩሎም እቶም political party ኣብቲ ናይ leadership ተሪኻዮ ኩስኾ ዝኽእል አንሕና ከም አካል ምሁራት we can do educational podcast ክግበር ከአልዩ lectures ክወሃብ ክእል ንሓደ leadership experience and education is important and غيري ንምንታይ experience ተለካ you don't have to be PhD MD DDD but you can be good experience with well-rounded person you can be a good leader it doesn't have to be the degrees it has to be with your wisdom come on تزلك ግን مسؤخ نتيوم من زلو create ክንገብር ተኽኢልና we are a lot of people capable ዘለው ብዚ they can contribute a podcast ኮይኑ a video ኮይኑ ክምህሩ ነዚኣቶም شباب من اسي حجز مص ዘለው leadership and I hope እዚኣ ኣናተ contribution Thank you, Dr. Saleh. Dr. Gabre, allodo wara wadina na kal hitotat kinkaid da hargan personal kti tsabenere agalgalti na hizbi khonkumsi kam hagar daraja kha tagorgulu tmorhu yani ra we need leadership ስለንደልና ኢሳያስ ካ ነባዓል አብየ ኸይዱ ስልጣን ይረከብ ንሪኦ ለና
سلطان كركب إيرتراوي زخل نتولو خان إجرم جدنا خن حتى ويكن اللامامد إتوم زولهم كا علنا نخطبلو كابزبل حتى غريبة نرا مو ناب حتو كنكيدنا أبريغا زولهم أدميرات حجزون مزاناتي كمبيوتر أبريغا زولو صحفوا لي أبريغا ريد أوف علوم بليز أبريغا زولو نخحتو اسكي يا اوكي ريد اوف زلو ابريغا مايك نعهم مايك اسكي ديبو ابريغا زلهم انا ري لهم من ابريغا زلو لحديش بارتو بروجرام كان هاي تحزلنا اوكي حيد من سي سلطان احمد الله سلطان احمد جو وريد اوف على العلوم سلطان احمد ريد يقولون يا جول سلطان احمد اللي حرت حاجه ريد يبل كان ريغانا باخا حتى لها مايك حزام سلطان احمد اوكي ثانك يو جوجل انا ريد اوف زغبركم له ابريغا زلو كرينا بلعل سلازمت ريد زي بلو سلطان احمد على خاطر هون كابليس سلطان احمد ثانك يو جوجل سلطان احمد يلا خان اوكي بياناش بيانغاش الله بيانغاش بالدبل انجر كان بيانغاش الله بيانغاش يسمع انت زي له ابريغا زولو ريد اوف غور لي متان كري من زولو ابريغا بيانغاش كوم تصحف عيتو دبل ان الله بيان نغاش اوكي بيان نغاش الله دبل ان اوكي ثانك يو بيان نغاش الله هذا سلطان احمد الله بيان متخلا بيان اوكي لا حزا بيان حنا قابل لا خمساناتي افتا مفتح زلاتا تقطع اختزارب كلها افتا مفتح زلاتا افتا عباي اوكي سمع الله عجي حج لها حن كان لها تا مفتح اوكي بون اوكي ثانك يو هاي لما نسي يعني اللي نزعدل لها بكمني دكتور سلاح دكتور جبرد حاو سنقال زغربكم ازتي بحفشو قدمتا حتى زدلي خبلو زدلي نكتاني تحليو ابتي اتوكرونا إذا دوكيمري بكم زلو خمسي كابزي أتلانتا من كاب دنفر نأتلانتا نتيخما بأتلانتا أتند جيرانيري بو خا صحف قريبا نيره بتتعذبتناتي حجنتا تتعذبتي اتي حيلنا يتهزبي زسمعو دانداس انبر نت دوكيمنت مثالي اتي هزبي overwhelmingly يدقفونيرو جن procedurally قربا كايدا لكعين برن نبكال قصو خيدو بو طفيو مالتي تي ارستي حجنا ذا دوكيمنت قريبكم ما زلوكم نات جنيفا نخت كيد علامات راي كله زي كونسي بدحريو دحرتي ديمونستريشن ون ازيا كم مجمري عنتوي حاله من اسال العلونيرو انت اخبر زلو دحرتي لتسي سرعات زي تلقيسوسي زن بارتيتات قنتها دكتور جبرز بلا قبلك كم قال سدا اخر رايلو نايزن تقاومو زلو سلفتات كم قال سي قالسا زلو امبر اب حق زي بلو اب عند زي بلو جينا كياتخا ناي سلطان منقدتات وكم سلاح زبلو زنبره دكتور سلاح زبلورتي بروجرامات ناتكا انا تصير كان حصاني حكا شعوت حق مسوصي ابتي ترانزيشنال فيز دلو زقربو زلو بو مسرت حق ناي بارتيس مسقربت حزب زدقفو انتايتي حنتي سيلفي اختبل كلات ريكوايرمنتس ناتا زن مالت دا ازيتات كله مستصاريه بدحريو تنسلفتات ابتي معلنكو على لا مالتي سلاذ قربتي كم زي سرقلا المتفرس زخيد زلو يمثل جن بنصب قالسنا سرعات الملقاسيو بدحريو دما هم تسالح زبلو نبريهم تم قنبت 7 ابي احمد كوفا بيلي مسزارو من تاي تدليو مسولم كفلتي قالوا تا
እንታይ ንመን ከም ዝቃወም ፈሊጦም ነይሮም ነቲ ዝነበረ ስርዓት ናይ EPRDF ግን ብኸመይ ክትካእ እዩ እንታይ ኢና ፍሊ ዝበለ ፕሮግራም ኢሎም ክምልሽ ይከኣሉ ማለት እዩ ስለዚ እዚኣ ያታ እዚአን ሰልፍታት ክሓስባሉ ዘለዎን ኣብዛ እዋን እዚኣ ከም ተቃወምቲ መጠን እዚ ህዝቢ ዘምፅኦ ዘሎ በዞም ምሁራት አካላት ቀሪቡ ዘሎ ነዚአን ሒዝና ክንደገሲና ብሪኡ ነዚ አዳፕት ገይሮም ካብኡ ብዝያዳ ከምቲ ሰላሕ ዝብሎ ነበረ ናይ ኢኮኖሚክ ፕሮግራም ይኹን ካልእ ፕሮግራማት እንታይ ምዃኑ ከመይሎም ካብቶም ካልኦት ዓብሊሎም ጽላለ ህልዎም ምስቲ እቲ ናይ ፖለቲካል ፕሮሰስ ክጅመር ይኽእል ማለት እዩ ሕጂ ምን እዚኣ ታሕቶ ናብኣት ምለስ ካና I have to circle back ናብታ ዝብላ ነበርኩ ንጂኔቫሲ ክትወስድዎ መደብ እንታይ ኣሎ ንጹር ዝኾነ ሰብ ሒዝዋ ዝኽኢድ ኣሎ ዲዛ ሃይለ መንእሰይ ዘልዕላ ነበረ ሕቶን ዓባይ ሕቶ እያቲ ከም ኣገልገልቲ ጥራይ ከም ሓሳብኩም ትህቡ ጥራይ ዘይኮነሲ ኣብ ዝመጽእ ግዜውን ከምቲ ሰላሕ ትብሎ ነበርካ they need to step up ትብሎም ነበርካ ነቶም political opposition ሲ እስኻትኩም ከናይ stepping up program ወይ ሓሳባት መደባት ኣለኩም ዶ ኣብul ቀሰብ ትምልከት ሕቶ ያ ማለት እዩ ኣነ ያለ ወዲ ኣለኹ Thank you, man. I think if I understand it, it's in Geneva a little bit. To be frankly, I'm confused there. You know, men use organized government. I felt none there. Again, I get in touch with one person. Captain Utsris Tahaven tonight. Captain. As another ko ani personally not a personally easy in touch get now sedid nali na to waraqat nay dem manifesto good in the coming week probably more ክንገብራለና ክንሰርሓለና ዝያዳ ክንረኽቦምን to have a meeting with them maybe to tell them clearly that the program ginazalna አው ክንሕልፎ ማለት እዩ it's ብሎ ዘለኻ ናይቲ political party I absolutely agree with you and that's what we say repeal with replacement ማለት እዩ ኩሉ ግዜ ከም ኾን አለው ኣብትናይ leadership ዝሕተት ነበረ I think there is a lot of people leadership ክኸውን ክርከብ ተኾይኑ ባይቶ ክንፈጥረሉና ዲቤት ክንፈጥራለና ኣብዚ ኮንፈረንስስ ጥራሕ ስፒች ጌርካ መኻደ የኾነስስ ኢንሰርክል ኮይና ኣብየን ክንከፍት ነቲኦም መንእሰይ ይኹን ዓብ ይኹን doesn't matter ደቅንስትዮ ይኹኑ you have to give a chance ተዘሂብና ባይቶ ተዘሂብና leadership wing ክንፈጥሮ ይንኽእል ኢና ስለዚ we have to give more opportunity thank you مرحبا بذيعك نيشتيك والسخلا منالبات دي مالسي اتي بسرعه زخونه منقدي حجي نز دوكيمنت زي حجيت ناجيني ما متخاب تقمل لخل دون تالو زبل حجي منالبات مالسي تي channel of communication تفطيرو دو زبل كمزي دكتور صالح زبلو خون خيلي مالتي نو قال حجي انتي كبل دلي ازي جزاء يكون ولا زخونه سبب سمع زلو اتناي جنيفا متخخات نزي دوكيمنت زي كتقملو دفيت كجبر ወይ ከአኔ awareness ክፈጥር ኩሉ ሰብ ክሰርሓሉ ሕጂ እንታይ ማለት እዩ ኣብቲ ምትእኽኻብ ዋላ ትኸዱ ሰባሲ እዚ ሕጂ ከምዚ ዶክተር ሳልሕ ዝበሎ ወፂኡሎ ማለት እዩ ከም ዶክመንት ማለት እዩ ፐብሊክ ሕጂ ስለዚ ዳውንሎድ ገርኩም ፕሪንት ትገብርዎ ትኽእሉ ኢኹም ኣብ ጂኔቫ ኣብ ትኸዱሉ ከዓኒ ከም ማለት ከም ብዕቱ ብመደብ እንድሕር ቀሪቡ ጽቡቕ ቲ ምትእኽኻብ ከም መበገስ ትጥቀመሉ ክሰርሓሉ ማለት ሓሳብኩም ክትብሉ ትኽእሉ ተወሳኺ ትብሉ ትኽእሉ ካልእ ማለት እዩ እንተ ዘይቀረበ ግን ከም ሓሳብ ከተቕርብዎ ትኽእሉ ኢኹም ማለት እዩ ሕጂ ብብዝሒ ዘሎ ሰብ ንሕራብ ጂኔቫ ንሕዳ ኸይዱ ብዛዕባ እዚ ሕቶ እዚ ክልዓል ከሎ መበገሲ ዝኸውን ሓደ ዶክመንት ኣሎ ዲቨሎፕ ዝኾነ ከምዚ ስለዚ እዚ ካብዚ መበገሲ ክንገብሮ ንኽእል ኢልካ ሕጂ ከመካትዒ ወይ ከዓኒ ከም ተኣይሽሙ ክቐርብ ይኽእል እዩ ሕጂ ናይ ህዝቢ እዩ እዚ ስለዚ እቲ ህዝቢ ክጥቀመሉ እንድሕር ኣለዎ ኮይኑ ናይ ኩላህና ስራሕ እዩ ማለት እዩ ምናልባት ሕጂ እቲ ፀገም እንታይ እዩ እቶም ንጂኔቫ ምትእኽኻብ
ወይ ካ ዴሞንስትሬሽን ኦርጋናይዝ ገሩ ዘሎ አካላት ማለት እዩ ምናልባት ብዙሕ መልክዕ ክትሓዝ ይኽእል ይኸውን ግን ነዚ ጉዳይ እዚ ምህላው ፈሊጦም እሞ ከም መደብ ሒዞሙሉ ከም ሓሳብ ንህዝቢ ከቕርብዎ መደብ ኣለዎም ደብሎም ኣነ ብጭብጥ ኣይፈለጥኩን ማለት እዩ ግን ኣብኡ ዲፔንድ ክኸውን ኣይደልን ከም ኣባል ሕብረተሰብ ኣነ ዝኾነ ሰብ ኣብኡ ፓርቲስፔት ዝገበረ ግን ነዚ ሓሳብ እዚ ተረዲኡ ድፊት ክገብረሉ ሕጂ ዝምሕፀን ማለት እዩ ምክንያቱ እንታይ ኣሎ እቲ ዴሞንስትሬሽን ኣሎ ናይ ባዕሉ ማለት እዩ ድሕሪ ዴሞንስትሬሽን ግን እንድሕር ህዝባዊ ኣኼባ ተገይሩ መኒ ዝኾነ ናይ መቃለሲ ባይታ ንፍጠር ዝብል ሓሳብ ወይ ከዓኒ ንኩሉ ክጥርንፍ ዝኽእል ኣገ መሪሕነት ድዩ ካልእ ድዩ ዝብል ሓሳብ እንድሕር ኣሎ ኮይኑ እቲ መሪሕነት ዝፍጠርሲ ኣብ ምንታይ ይፍጠር ዝብል ሕቶ ኣሎ እንታይ እዩ እቲ ማለት መተኣኻኸቢ መጠርነፊ መጥመርሲ ካብ መጥመር ገመድስ እንታይ እያ ተራይ መሪሕነት ስትራክቸር ክትገብር ትኽእል ኢኻ ክስቶ ኮይኑ ይብልጡ ላ እንታይ ክገብር ኣበየናይ መሰረት ኣበየናይ ፕሪንሲፕል ዝብል ሕቶ ኣሎ ብዙሕ ግዜ ንጋገየ ነገራት ኣሎ ማለት እዩ ከምኡ ሃታ ኢልካ ትገብር መኒ ድሓር ብሃታ ተሰርሐ ገዛ ከዓኒ ኣይውዕል ሓድር ይፈርስ እዩ ማለት እዩ መሰረት የብሉን ማለት እዩ ሕጂ እቲ መሰረት ከጣጥሕ ዝኽእል ንሕብረተሰብ ክጥምር ዝኽእል ኩሉ ሰብ ክሰማምዓሉ ዝኽእል መሰረታዊ ዝኾነ ፕሪንሲፕል ከምዚ ቅሪብናዮ ዘለና ኣብዚ መበገሲ ጌርካ እንድሕር ደኣኒ ሓደ ስትራክቸር ንሕሰሪሕካ እቲ ስትራክቸር ሰስቴናብል ክኸውን ይኽእል እዩ ካልኦት እውን ክሓቁፍ ክኽእል እዩ እምበር ዝኾነ ፀገም ኣብዚ ደንበ ተቃውሞ እንድሕር ኢኹሞ ሓደ ስትራክቸር ፍጠር ምሽ እቲ ስትራክቸር ንባዕሉ ነፃጊ ይኸውን ኖ ኣክንዲ ኣካቢ ዝኸውን ነፃጊ ይኸውን ካልእ ከዓኒ ሕጂ ዲፕሊኬት ይገብር ማለት እዩ ሓደ ምስ ተፈጥረ ኣንፃሩ ዝኸውን ከዓ ነቲ ኤክስክሉድ ዝኾነ ከዓ ካልእ ስትራክቸር ፈጥር ካልእ ከምኡ እንዳበለ ሕጂ እዚ ደንበ ተቃውሞ ናይ ውድባት ናይ ሰልፍታት ናይ ማሕበራት መጫጭሒ ኮይኑ ፀኒሑ እዚ ክኸውን ከሎ ከዓ ሓደ ደዋኒ እዩ ንባዕሉ እቲ ምብትታን እቲ ፋሕ ምባል ንባዕሉ ደዋኒ ይድውኖ እዩ ነቲ ቃልሲ ካልእ ተስፋ እዩ ዘቁርፅ ካልኣይ ነገር ከዓ ብሓቂ ንምዝራብ እንድሕር ኮይኑ ከዓ ዓቕምኻ ከዓ ይባታተን እዩ ሕጂ ክንዲ ቅርንፍ ኢልካ ክርንዕ ዝበለ ዝኸውን ኣይኸውንን ኢኹም ትፈልጥዎ ማለት እዩ ንሱ ጥራይ ዘይኮነስ ምስ ተበታተንካ ጎጎባኻ ትሕዝ መኒ ጎጎባኻ ሒዝካ ደናጉላ ክትዛረብ ትጅምር ማለት እዩ ነዚ ዝርአየካ ዘሎ ህዝቢ ከዓኒ እንታይ እዩ ዝኸውን ተስፋ እዩ ዘቑርፆ ስለዚ ሕጂ እዚ ንኸይኸውን ሕጂ እውን እቲ ኣብ ጀኔቫ ዝግበር ምትእኽኻብ ጠርናፊ መታን ክኸውን ኣብኡ ትሳተፉ ሰባት እዚ ሓሳብ እዚ ምሕዝኩም ክትማጎትሉን ክትካትዕሉን ሕጂ ለወባይ ዘቕርብ ማለት እዩ እግረ መንገደይ ንዚኣ ትሓዝ ትኸይድ ማለት እዩ ምናልባት ቴክኒካሊ ተዓደም ምሕር ኣለና ኦፊሻል እዚ ጉዳይ እዚ ንኽነቕርብ ወይ ከዓ እቶም ነቲ ጉዳይ እቲ ዝሰርሑ ዘለዉ ሰባት እዚ ምህላው ፈሊጦም ነዚ ክጥቀምሉ ዝገብርዎ እንድሕር ኣሎ ኮይኑ ከምዚ ዶክተር ሳልሕ ዝበሎ ሕጅን ክሳብቲ እቲ ዴሞንስትሬሽን ዝግበረሉ ሰዓት ክስራሓሉ ዝግብኦ ነገር ምናልባት ክንዘራረበሉ ንኽእል ንኸውን ግን ኣብኡ ሕጂ ዘይ ማለት ብኡ ዘይምዕጋብ ነብሲ ወከፍ ሰብ ሓራ ኣለዎ እዩ ነዚ ጉዳይ እዚ እንድሕር ኣሚንሉ ኣብኡ ረፍለክት ክገብሮ እቲ ተኣከበ ከዓ ብዛዕባኡ ፍሉጥ ሃልይዎ ክጥቀመሉ ማለት እዩ ንሕና ንብል ዘለና እዚ ንህዝቢ ኤርትራ ከገልግል ዝኽእል ሓሳቢ ኢና ንብል ዘለና ዝኾነ ሰብ ከዓ ክጥቀመሉ ይኽእል እዩ ንዓና ፍሉጥ ይሃብ ኣይሃብ ብዘይገድስ እሱ ክጥቀመሉ ናይ ህዝቢ ስለ ዝኾነ ፓብሊክ ስለ ዝኾነ ዝኾነ ኤርትራዊ ምትእኽኻብ ክጥቀመሉ ዝግብኦ ኢና ንብል ዘለና ስለዚ ምህላውን ኣገዳስነቱን ግን ናይ ምግላፅን ኣዌርነስ ናይ ምፍጣር ግን ናይ ነፍሲ ወከፍና ምዃኑ ኣይንርስዕ ክብል ደልየ ቀኒለይ ኦኬ ተወሳኺ ካብ ጋይስ ኦኬ ሳልሕ ሰንጋል ንእሽተይ ክውስኸላ ዶ ፍቅረለይ ድዩ ስማዕ ዶ ኣለኹ ጎን ፅቡቕ ወዲቃ ኣላ ክቡር ጋሻና ሴንጋል ወዲቃ ኣላ ሎሚ ትረኽባ ኣለዉ ናይ ሓውና ሴንጋል ጋሻና ሴንጋል ድምፂ ኦኬ ጎን ዶክተር ጎን ኦኬ no just until he comes ስጋዕ ዝመፅእ ክነኣትዋ I think ከምቲ ዝገበሎ ዶክተር ገብረ
is all of us responsibility and I كلنا responsibility حلافነት እዩ ስለዚህ ሒዝና ክንከይድ ክባሃል ከሎ ናይ ኩላትና responsibility مسؤ خان احنا we will try if there is anybody to reach out we are more than willing ማለት ተራናትና humbleness very humble ዝኾነ ግዜ ብዝኾነ መንገድ ሓገዝ ዝልተኾይኑ we are more than welcome to help all that I can say نحنا نقول how could we help you نقول ከመይ ጌርና ንዕግዘኩም ኢና ንብል እምበር ካልእ የለን this is what I want to make clear how could we help you just نعن ፍለጣ ስለዚህ ተሓቲቶምና ዝኾነ ሓገዝ ተሎ we are more than welcome ግን ከምቲ ዝበሎ Dr. Gabra ሓቂ you know and everybody responsibility so thank you okay ክንቀጽልና ክቡራት ኣሕዋት سمح الله دو نعايشناون بزيادة توسع حبريتا نخونكم نتصبح دلو عايشنا أماني إياسو علو أبتنا يتصبح بروغرام مالتي مستوم نعايشنا ناي جنيفا دلو مسؤوم كوينو تصبح كهلو عايشنا بزيادة أفلطو نخلوكم تقربكم تصنعوا حدا خبتومنا دالوتي نايتي ናይ ጽባሕ ናይ ጽባሕ መደብና ማለት እዩ ናይ ጀኔቫ ግርማይ በረሁና ኣሎ እዚኣ እግረ መገደይ ንኣጋይሽና ንሓበሬታ የለ ናብ ሪጋ ክንከይድና ማለት ክንቅጽልና ናብ ሕቶ ናብ መደባት ናይ ሕቶና ክንቅጽልና ኦኬ ታንክ ዩ ኢንተርናሽናል ሱልጣን አንተ ወይ ሓቲቱ አይ ሓቲተን ኢንተርናሽናል ኣለኻዱ ኢንተርናሽናል مرحبا انترناشنال كما يكنها كل امان دي دمصها حجي سمعي دحر كندي يسمون ثانك يو انترناشنال جول دايركت بحثنا لاخذنا غايشنا انقد ما جمرتاتم اغاش بالتعميه قنيلنا انا بحكي تصبقوا في التحيه هم زلهم very good solution you شكرا جزيلا مبادرة جميلة أختي انتاش من بحكي لما عندنا بنت بزي سويسرلاند يعني زلخو لما عندنا بنت زي أبزي كم زون مالت كانتوننا نحنا نقوله نابنسي تاكب ناسي بزعبان ايتي خون زلو جرحتاتا كايدة تزارمنا سجم زلو حجي نحنا مبقسي سلا زي بنا اتحادا عقبوون أشجاري كنت تقاتي من الله سلازي تأمتي هم زول فتح ناي بحكي أنا ناي موداتا فتحية زبلو نيرتاويان انتاش مسلازي أنا بحلافنت زخوني واقع كخفلو لي خيلي ولا بزينا جنيفا نهزبيني ممتح إيميل بفلاي دايفرسيتي انتاشمو عبدلكم الله برايفت دحر أدراشة كبكم انت دلهم كبكم اتي انتاش مجن باكالك بتحنا ندلينا كوفيلنا ولا حنت اتحادك عقباي كلنيوس الذي باكالكم حزون ندلينا ولا أبجنيفا كم مكاتعي ويكا كم هزبي كنبلو افتحوا تاك من لس اتحاوي قدمني جن الداليس اللي انا حكو انا وانت مساسا اللي حطي ولا حنت زتف اللي حطي بلين واغان قلبتين زفوسسو عبي كم نجر زلو زخونة حزبي تخاتعلو ترديو ومسرت دما وكلتو كمرت سلازلو حجي السلاماوي سلفي زتتحازي وكلتنا نمرز زبل زربا يسمع علموني بزعبو انتاي افلتو عليكم ريتكم ك انتاي ايو كمي كخون الله خسبلو قالسكم ماهم جن الداليس اللي حكوا قال حتى سلا زي بالله زيادها كتبري نسمعتي اذا حتى له دقمه وثانك يو مايك فري اوكي حيدي منسي حما على مايك اوكي دكتور الله خير دكتور صالح وي دكتور قبل نحطها الله هو I think تمليش مرسي بنارلين I think mostly thank you غني لنا بلونا تحطو قن تمليسي مثلا تحطو
كالي حتو تولو بليز مسانا خراخب دحريتي من شمو دحريتي كونفرنس هو اللي يعني كراخبنا personally, you know, so we'll get in touch with him, okay? Thank you. اوكي عاني لنا دكتور حيل منسي يلا قرني حيل منسي فتنا له مايك اوكي حيل منسي وتشي له اوكي الف هونا جمال نحرت عليها مايك نعاها اوكي مايك الله رضا تقلنا انا حتى له توحوات ها انا وبزح تاشو زربا باللين بس ابتحطي خاطو اوكي ثانك يو انا سلبوا اناتم اغايش يا بانجليش تزاربو يا بتግርኛ تزاربو 85 كاميتي حزبنا بقانق زخيد مالتي مو انا اعمل حسابكم يعني انا يطفى له خاطنا انجليش بحلفي دكتور صالح اب تግርኛ እንዳፈለጥ ከሆለኻ ትርጉመላ ማለት ያ በትግርኛ ተዛረብ ያ በእንግሊሽ ተዛረብ ክንድቅስ ማለት لكن سلام بلكم መጀመርታ ነሰማጋይሽና ብዙሕ ሰላም የቀንየልና ይብል ማለት እዩ ሰንጋልን ዶክተርን ዶክተር ገብረን ኣብዚ ንሪኦም ኢና ኩሉ ሻዕ ማለት እዩ ሳልሕ ግን ናይ ፈልጠኔ መጀመርያ ግዜ ማለት እዩ ተተፋልጠና መንኻ ጽቡቕ ነይሩ ማለት እዩ لكن ናትካ جمال كبر حاول حتى مكاديس هو علني بس ما بالي طلع انه مسمر سلازم سبسي جزيه حرايشي انا سابتي ناي تاشمو مساغاغر منغستي الكم موني بقدامነት نتسرعت ملاي ديو زغباس وي تدحراي مساغاغر زمص منغست مالتي ማለት አይስቀድም ስርዓት ከነልጉሰለና دحراي مساغاغر زمص حجي سانه تسفا رخيبه خباهم مالتي انت عينت باور አለኩም ተንውድባ ዘይ ካአሎን ስሓትኩም መጽኹም እቶም ክልተ እኮ እቲ ገብረኳ ናይ ውድብ ነይሩዎ ማለት እንደ ታውድቡ ተገዲፉ አይፈልጥን بخمي يخلقس از መንግስቲ አብሩህ ላይ አነ አይተረዳንን ማለት 30 ገለን ዓመት ተቃሊስና ከመይ ገርና ከምነልዕሎ ጠፊእን ማለት ሕጅስ አረዱን ስሓትኩም بخمي ማልጊስኩም እዚ ሁሉ ትብሎ ናይ ህዝቢ ንህዝቢ አገልግሎት ኩለን የንዝብላተን ውድባት ናትኩም بخمي ዓይነት አብሩህ ላይ ማለት ማይክል اوكي دحان كمل لا يا محوات اسمع الله ده مرحبا قبلا مرحبا مجمرة اني بيان نقاش كمسكن دل انت ورسيعيه مالتيو ابا اتلانتا خيد كانت زنبره هناك ريفلكشن صحفكا مالتيو بتاع حجاز نيرو مسكنكاي دلي مالتيو نتي كومنت زحكايون مالتيو ان انترناشونال كات زحفتكاي حتو كم دكتور صالح زبلو تملسن ديو مالسي حجي ابتي زخي زلو نا جنيفا غعزو تي زبحال زلو مالتي نو بزح نصر زي كونه نغرات كل خيلي حجي سب بدلاي ملكع تاكبه تمرصدي غلي تا مأسري تخون جن تابعا كيدكم تغبروا ስለዝኾነት ናይ حقي تي زغبر ترجم زلو متان كخون ناي كل سب قالسي زحتت يو مالتي ስለዚ ሕጂ ያቡ ጥንቃቄ ዘድልዮ ነገር ከም ዘሎ ይርዳዕኒ እዩ ኩላህና ኸኣኒ ክን ነቕሓኑ ዝግባአና ነገራት ኣሎ ጽባሕውን ይመጽለው ትብልለኹም ስለዚ ነቲ ጉዳይ ሕቶ ዘሎ ክሓትትን መልክዕ ክሕዝን ማለት እዩ ከመይም ገረም ወዲቦሞ ዘለው ከመይ ገረም እዮም ሕጂ ሰብ ምርጫ ክበሃል ከሎ ኣብ ምንታይ ተመስረተ ምትእኽኻብ ይኸውን እንታይ እዮም መሰረታውያን ምትኣኻኸቢ እቲ ውክልና ክበሃል ከሎ ኸኣኒ ኣብ ምንታይ ተሰረተ ውክልና كل ነገር አለ ማለት እዩ ሕጂ ትገብሮ ብግቡ እንድሕር ዘይገበርካዮ እንቅፋቱን ይኸውን እዩ ስለ ምግባር አጸጋም ክኸውን ይኽእል እዩ ስለዚ እዚ ናይ ጀኔቫ ጉዕዞ ዕውት መታን ክኸውን ኩላህና ነናና ታራ ክንጻወት ኣለና ብንጽህና ማለት ፖዚቲቭ ዝኾነ መልክዑ ማለት እዩ
ስለዚ ንሰምውን ተም ዝውድቡ ዘሎ ብግቡእ ክርድእዎ ነዚ ነገር እዚ እውን ኣገዳሲ እዩ ሕጂ ንሕና እንታይ ኢና ንዝብ ዘለና እዚ ንሕና ኣጋጣሚ ከም ኣጋጣሚ ተዳልዩ ዘሎ ዶክመንት መበገሲ ሲ ጽቡቕ መበገሲ ክኸውን ይኽእል እዩ ዝኾነ ጥርናፍ ዝኾነ መሪሕነት ንምሳሌ ግሎባል ሊደርሺፕ እንድሕር ኣለዎ ሲ እቲ ግሎባል ሊደርሺፕ ሲ ኣብዚ ድሕዳኣኒ ዝመስ ማለሲ ኣብዚ መሰረት ዝገበረ እንድሕዳ ኮይኑ ጽባሕ ንግሆ ነቲ ደንበ ተቃውሞውን ነቲ ናይ ህዝቢ ቃልሲ ክጥርንፍ ይኽእል እዩ መጠርነፊ ክኸውን ይኽእል ኢና ንብል ዘለና መኒ እዚ ኣስተባህሉላ ኣኹም ማለት እዩ ከም ዝበልካ ኢንተርናሽናል ከዓኒ ምስ ዶክተር ሳልሕ ተራኸብ መኒ ዶክተር ሳልሕ ዶክመንታት ክልእኸልካ ክእል እዩ ብሰለስተ ቋንቋ ኣሎ ብዓረበኛ ኣሎ ብትግርኛ ኣሎ ብእንግሊዘኛ ኣሎ ማለት እዩ ኦኬ እታ ቀፂላ ዝመፀት ናይ ሓውና ዶክተር ሳልሕ ድሓን ክምልሰልካ እዩ ዶክተር ሳልሕ ኣገዳሲ ባታ ኣገዳሲ ተራ ዝፃወት ኤርትራዊ ፕሮፌሽናል ማለት እዩ ብዛዕባኡ ክነግረካ እዩ ምናልባት ኣይ ትሰምዑ እንትኸውን ግን ናብዚ ደንበ ተቃውሞ ይኹን ኣብ ህይወት ናይ ፖለቲካ ናይ ኤርትራ ኣገዳሲ ተራ ዝፃወት ኤርትራዊ ምሁር እዩ ማለት እዩ ግን ድሓን ክነግረካ ክእል እዩ እሱ ሕጂ መኒኻ ኣይ ሓስኳንሽምካ እዚ ድሓርዋይ ዝሓተትካ መሰጋገር መንግስቲ ዲ ዝቅድም ዋላ ትስርዓት ምፍራስ ዝበልካዮ ማለት እዩ እንድሕር ተኸታቲልካና ኮንካ ሰሪዕና የንዲና መጀመርያ ዝቀረበ እንታይ እዩ እቲ መሰረታዊ መትከላት ነዚ በተቃውሞሲ እንታይ ትሕቶ ዝሓተትና እዩ እንድሕር ተኸታቲልካና ሲ ከምዚ ዝበልካዮ ን30 ዓመት ዳርጋ ቀሪቡ ሕጂ ሲ እዚ ስርዓት ሲ ብዘይ ሕጊ ብዘይ ኮንስቲቱሽን ከምዚ ይኸይድ እሞ ነዚ ኣብ ኤርትራ ዘሎ ህሉ ኩነታት ሕጂ ብጣዕሚ ዝሕዝን ህሉ ኩነታት ንኽፍጠር ሲ ንዕኡ ክንዓሊ ዘይምኽኣልና ነቲ ጠንቂ ናይ ዝኩሉ ፀገም ናይ ኤርትራ ዝኾነ ስርዓት ክንዓሊ ዘይምኽኣልና ክሳብ ሕጂ ሲ እንታይ እዩ ስለምንታይ እዩ ዝብል ሕቶ ኢና ሓቲትና ሓቢርና ክንቃለስ ስለ ዘይከኣልና ሓቢርና ስለምንታይ ተቃለስና ዝብል ብዙሕ መግለፅታት ክወሃብ ይኽእል እዩ ስለዚ ሕጂ ሓቢርና እቲ መፍትሒ ግን ሓቢርካ ምቅላስ እዩ ምክንያቱ መሰረታዊ ፀገም ናይ ኤርትራ ሕቶ ፍትሒ ስለ ዝኾነ ፍትሒ ስለ ዝጎደለ ፍትሒ ከመይ ገይሩ ይመፅእ ፍትሒኻ ከመይ ገይሩ ይመሓደር ብቐፃልነት ኖ ስለ ዝኾነ ከመይ ገይርና ኢና ድኣ ንገብር ንኽእል ስለዚ ናይ ሓባር ናይ መቃለስ ባይታ ክንፈጥር ኣለና ክሳብ ሕጂ ክንፈጥር ኣይከኣልናን እንታይ ክንፈጥረሉ ዘይከኣልና ስለምንታይ እዩ ዝብል ሕቶ ኢና ሓቲትና ሕጂ ካብ ብዘፈላለዩና ንጅምር ከምቲ ክግበር ዝፀንሐ እንታይ ውድባት ወሎ ዋላ ሕጂ ክቃለስ ዝፀንሐ ክሳብ ሕጂ ነዚ ሕቶ ዘይክፈትሕ ዘይከኣለ ዝበልካዮ ብመፈላለይ ትጅምር እንታይ ዝፈልየና ኢልካ ኣብኡ ትቋርዖስ ካልእ መፈላለይ ፈጢርካ ከዓ ትመፅእ ድሓርፋሕ ትብል ሕጂ ኣብ ክንድኡ እንታይ እዩ ዝጠምረና ከም ዜጋታት ኖ ከም ኤርትራውያን ሲ እንታይ እቲ ብሓባር ክጠምረና ዝኽእል ክንሰማምዓሉ ንኽእል እንታይ እዩ እስኪ እቲ ሊስት ኮመን ደኖሚኔተር ዝበልናዮ እንታይ እዩ ኢልና ኢና ሓቲትና ንዕኡ ንክንገብር ከዓኒ 35 ዓንቀጻት ዝሓዘ ሓደ ዶክመንት መሰረታዊ ፕሪንሲፕል ማለት መሰረታዊ ዝኾነ መትከላት ንሕቶ ፍትሒ ኣብ ኤርትራ ከምፅእ ዝኽእልን ሕቶ ፍትሒ ከመሓድር ዝኽእልን መትከላት ኢልና ኢና እዚ ከዓኒ ንኩሉ ኤርትራዊ ብኩሉ ማለት ኤርትራዊ ኣብ ህዝቢ ምዃኑ ካብቲ ሓደ መትከል ኣብ ዝቕመጥና እዩ ንኩሉ ማለት ብኩሉ መልክዓቱ ስለዚ ንኩሉ ኤርትራዊ ኣብ ሓደ ጠሚሩ ከቃለስ ዝኽእል ኣብ ሓደ ጠሚሩ ከንብር ዝኽእል እዚ መትከላት እዚ እዩ እሞ እዞም መትከላት እዚኣቶም ጎዲሎም ኣለዉ ኣብ ኤርትራ ኣለዉ ስለዚ ከመይ ገይሮም ክመፁ ክእሉ ነዚ ኩሉ ፀገም ኮይንና ዘሎ ብኤርትራ ዘሎ ስርዓት እዩ እቲ ዲክታተራዊ ስርዓት እዩ ሕጂ ነዚ ዓንቃፍ ኮይኑ ዘሎ ስለዚ ናይ መጀመርያ ስራሕና ከመይ ጌርና ነዚ ዲክታተራዊ ስርዓት እዚ ነልግስ እዩ ሕጂ እቲ መስርሕ ኣብ ሰለስተ ከፊልናዮ ቀዳማይ ደረጃ ካልኣይ ደረጃ ሳልሳይ ደረጃ ወይ ቀዳማይ መድረክ ካልኣይ መድረክ ሳልሳይ መድረክ ኢልና ኢና ፈሊናዮ ማለት እዩ እዚ ሕጂ ትቃልሲ ፍትሒ ኣብ ኤርትራ ንምርግጋፅ ናይ ዲሞክራሲ ምስግጋር ኣብ ኤርትራ ንምርግጋፅ ሕጂ ብሓደ ምሸት ብሓደ ለይቲ ዝኸውን ስለ ዘይኮነ ደረጃታት ሰሪዕናሉ ኣብ ነፍሲ ወከፍ ደረጃ ከዓኒ ክውቅዑ ዘለዎም ዓላማታት ንዖም ክንወቅዕ ከዓ ዘድልዩና መሳርሒታት እንታይ ምዃኑ ኣነፂርና ማለት እዩ
ስለዚህ ታና መጀመሪያ ደረጃ ምልኪ ምስዓር ملك المسعر جن نحبر قالسي مفتار ስለዚህ نحبر قالسي تفطر كاني هاجراوي حدنت ወይ كاني نهزبي حدنت ناي قالس حدنت ክትፈጥር ክትክእል ኣለካ ስለዚህ ህዝቢ ኤርትራ ብሓባር እንድሕር ተቃሊሹ ነዚ ስርዓት ክስዕሮ ይኽእል እዩ ምክንያቱ ዓማቱ ህወሓ ኩሉ ኣብ ውሽጥና ኣብ ደገን ዘሎ ማለት እዩ ስርዓት ምስዓርካ ብድሕሪኡ ፍትሒ نختمس بقطعلت نختمحضره انت هتجبر عليك هذا قوامي منجستي نهزب منجست تكلالو سرعه مستسعره جن نصبحيتو قوم منجست تقوم يتقلنيها انت هيدا تجبر عليك مساغاغر مدرخ تجبر عليك ስለዚህ ነዚህ መሳጋገር መድረኽ እዚ መሳጋገር መንግስቲ ስለዚህ መሳጋገር መንግስቲ ብኸመይ ይቆም እንታይ ዓይነት ትሕዝቶ ክህልዎ ኣለዎ ከመይ ክኸውን ኣለዎ زبل حتى نعوز من لسك عن كلاي مدرخ حمشته علامات الزحازه انا صيرنا نرنا مدقامو خيخون مغنيات الدوكمنت سلخ سمعت خيلي خام علتي ويكا ختم بوت خيلي خام علتي ويكا نذير كد كوين زلو دقيم كان سمعت خيلي خام علتي حجي ازي مساغر مدرخ كحزم زلو مينيمم زخونو نغرات تاين كمال خم زلو تاين كبر كم زلو كله نصير له معناتي ازي مستجبره بدحريو قوام منغستي كسر حل زغل اب ايرترا انتاي كمالع خم زلو اتي قوام زخونه كونستيتيوشن ايرترا انتاي مالتي حجي يتم 35 تسامعنا للمسكلات نعن زحازه هاجراوي ستيشن وي كاني حنص حقي اتي بيل اوف رايت بحال مالتي نو حجي بقص على حدا دايناميكاو زخونه كونستيتيوشن تانس بايرترا حتى فتحي تراغابيسو قصال زخونه لمعتن معبالنا بايرترا خراغاغص نا حزبي منغستي بايرترا ختكل إنا حجي بثلاثة درجة سرعنا قريبنا يزلنا مالتي حجي نحنا إزيو تمنجدي إزيو ترد مع سلازي زي نخجبر كاني نا حزبي قالس سلازونا حزبي إيو على زلو تقداي توصل له بزعبه هوتنا إرتراوي حزبي سلازونا حزبي خمي يقر كا إمباور تقبرو كم يقر كا تحييلو زبل يحجي نحنا هنا ترى حجي إزي نمقباري نحنا كم حيلي ويكاني كم ود ويكاني كم محبر كم قصعت كاي ترعينا نحن حساب ترعينا نهب زلنا يتزق على نسخان كما خان زعمسليم حزبي يزق على حيتي نهزب نخق على قد ما عسر احنا سرع قال اذا حساب زي نهزب هو لنا ስለዚህ ከምዚ ሕጂ መፂና ዘለና ፓልቶክ ንዛረበሉ ብፅሑፍ ንዛረበሉ ኣብ ኣኼባ ኸይድና ንዛረበሉ ሕጂ ንስኻ ውድብ ዲኻ ማሕበር ዲኻ ውልቀ ሰብ ዲኻ እዚአን ውሰደን እመኒ ተቃለሰል ክትቃለስ እንድሕጀምርካ ባይታ ከዓኒ እንታይ ክትናዲኻ ኣነ ንበይነይ ኮይነ ክገብሮ ዝኽእል ስለዘይኮነ ናይ ህዝቢ ስለዝኾነ ምስቲ ካልኣየ ኣብ ጎነይ ዘሎ ጥቃይ ዘሎ ወይ ካልእ ዘሎ ማሕበር ዲ ውልቀ ሰብ ዲ ከመይ ገይረ ብሓባር ክቃለስ ዝኽእል ኢልካ ክትሓስብ ኢኻ እተን መሰረታዊ ፕሪንሲፕልስ ከዓኒ ብሓባር ንክትቃለስ እየን ዘገድድኻ ወይ ከዓኒ ንሰን ዝመርሓኻ ማለት እዩ ስለዚ ሕጂ ናህና ታራ ብኸምኡ ርእዮ ሕጂ ውድባት ክገብሮ ዘይፀንሓ ክገብሮ ዘይከኣላስ ከመይ ገርኩም ክትገብሮ እንታይ ክትገብሮ ትብል ዘለኻ እቶም ዝገብሩ ህዝቢ ዝገብር ንስኻ ኢኻ ትገብር ነቲ ምልኪ ምስዓር ንድሕር ኮይኑ ንስኻ ኢኻ ትስዕሮ ከም ህዝቢ ከም ህዝቢ ማለት እዩ ስለዚ ህዝቢ ከመይ ገይሩ ነስርዓት እዚ ክስዕሮ ከም ዘለዎ ከመይ ገይሩ ብኤርትራ ፍትሕን ዲሞክራሲን ክረጋገፅ ከም ዘለዎ ሓሳብ ጥራይና ንህብ ዘለና ስለዚ ከም ህዝብና ምስ ህዝብና ኮይንና ከዓኒ ነቲ ዝግበር ነገር ክንገብር ኢና ሕጂ ንዘለና እምበሪ ንሕና ከም ሓደ ሓይሊ ተኣሽሙ ይኮናን ማለት እዩ ሕጂ ኢልካ ኣነ ኣባል ውድብ እየ ሕጂ እውን ማለት እዩ ስለዚ እቲ መጀመርያ መግለፂ ክወሃብ ከሎ ኣይነበርካን ክትከውን ትኽእል ኢኻ ኩሉ እዚ ኣካል እዚ ነዚ ዘመንጨው ሓሳብ ከም ኤርትራዊ ክኢላ ኣት ኤክስፐርት ቲንክ ታንክ እዩ ማለት እዩ ሕጂ ውድብ ይኹን ዘይውድብ ይኹን ናይ ውድቡ ባጋጅ ተሰኪሙ ብዚ ይኮነን ዝኸይድ ከም ኤርትራዊ ኤክስፐርት ሓሳብ ኣመንጭው ንህዝቢ ዝጠቅም ነገር ይዘቕርብ ማለት እዩ ስለዚ እዚ ሕጂ መልክዕ የብሉን ሕብሪ የብሉን ሓሳብ እዚ ሓሳብ እዚ ከዓኒ ንኩሉ ኤርትራዊ ብማዕረ ዝጥምት ብማዕረ ዝርኢ ማለት እዩ ስለዚ ኣስ ኤርትራን ማለት ከም ኤርትራዊ ክኢላ ኣብዚ መፅአ ዘለኹ ኣነ ውድብ ወኪለይ ኮንኩን ተኻልእ ሰብ ከዓኒ ማሕበር ወኪሉ ይኮነን ካልእ ኣይኮነን ስለዚ እዚ ሕጂ በቢ ንና ንገብሮ ቃልሲ ኣባይታ ክህሉ ይኽእል እዩ ማለት እዩ ከም ክኢላታት ግን ክንገብሮ ዝግባአና ከዓኒ እዚ ንገብር ኣለና ማለት እዩ እዚ ንገብር ስለ ዘለና ተኻልእ ንገብሮ ገዲፍና ማለት ኣይኮንና ኣነ መምህር ዶክተር ሳልሕ መምህር እዩ
كلهم تم ابزي زلو نناتو بروفيشنال لو سلازي اب نناتو بروفيشن توافير السرحي سلازي نيرترا نقبر نخيل كنحجزا نخيل كن نتحيو انت نقبر نخيل لنا عين حكي عقمنا نقبر زلنا معناتي سلازي بهمو ملك خطريوا اقداس مخانو كنصر سلاز دلو خي ازي دغاغم زلو مني نتم صدي كهبوم ينزلوا معناتي يغني الله. Thank you Dr. Gabriel. مجمريا جمال حوي غرتا حاتت كاب تغرينيا لا انجليزينيا كاب انجليزينيا لا تغرينيا زاتو لمنتاي تحساب كل غزي بتغرينيا سلاز بانجليزينيا سلاز حاسبو دايركتلي يترجم على ماي ابرسي ماريتي مايند ناتي that's the problem I'm sorry غرتا حاتت you know حقها حنت غزي قالات نتقم عبي قالات زي قدس قالات يقن we trying to نفتنا له translate انا ممهر انا حكمنا دكتور يغني لنا محتاجك قل ابزي احطو حددك very important حطو وسخاب زناي حوي دكتور جبرز بولو كمي غيركا تلغسو نزي ديكتاتورشيب قليل يكتبوا له خبيد يكتب له خلاها تخبيد تقبر زلو تمفل لا ما اخرنا زولي تقلل مفل لا ما اخرنا زولو اذا خمت زبلو زنوركو حمش تحطو دم حمش دراي وركي اما اخرنا نسي ناي هايمانوت فلالينا ناي بهير فلالينا ناي قانقا فلالينا اذا ادريس كنقبرو خلنا كمتي اب اثيوبيا زخونه من قسقاسه تگبره كمثال وين وسيدنا العخريون نخلينا equal ديخونسس كمي غيرو اتي منغدي ازبلكا زلو منغدي استتقملو مالسس ميديا خيدوم ابتي ميديا ناتوم فوكس زغبرو من يصلاي لون فوكس غيرومو تصلاي فوكس زغبرو نبرو سوم انت ايغا تغيرو كورابتد يو نحغاوي خونن نايغلي لوم نت حزبي ابتي وشتخ ادفانتج ومنسوم لمنتاي اب وشتي كابت ناتنا زلو بناتهم ديمونستريشن كبرو قالوا قبرو يخال ينيرو هجي نحنا بتاعنا زي زلو سرعه ايفقدني last time demonstration تجبرنا يا اخو تراخا كند منتاي سبيوم استربيت دتو سلازي ابريس لز قبرو احنا وصاي فويس نايتي اتوم اوشت زروينا مالتي هجي خمي غيرنا نقبرو تقول كلها فوكس نقبل كونفيوز نكون مالسس بزح شجر نفترنا نحدنا بزي تقم ነገር نفعلالي زيو زغمزيو زي بارت خمزي زي بخمزي زي قدسني انت عايز قدس انت ايت برينسيبل اما اخذنا زلو انت عايز السماع معنا انت انا نسمع معنا دفعلالينا هنا دسمع معنا انت ام انت انا نسمع مع كمت دكتور جبرز بلوز نبر عجي قما ام انت انا نسمع مع ابتي انا نسمع مع علام استفادنا حدا نخم أنا أؤمنني إزي كمزناي سبعات ناي قدل زنبرة حنت قدل خونيوم قالتات إزي حلفنا أنا it's political party كم political party كليو جن كمي غير كات political party كتننا نحديو زبالع كمي غيرهم program غيرهم program أبو compete كقبرو مالتس وددر كقبرو تناتهم program كمي يسيركا أنيسس كم زخ جبرين حزب إريترا أني خم زخ جبرين بس من قد غري كبهال كله إزي لج مشمي زحشة من قدي نعو تعنا زلوا من قدي ديبيت كجبر اللوي كتما قتلوا مالتي سلزي أنا يدبلون تايو أنا إحنا بكم درجة إحنا بصحة تخينا تمرت خدلينا كم زحجي مسينا زلنا كواهم ملسي كواهم الناس معنا كاب نحنا نفوتو كاب ريسيرش تجبره كم غير كأحد بصحو إذا خدت opposition they have to focus كقبر لهم أبتز دللي زلوا 90 political transitional تبلغ نور كات حاتوز نور كات مسأي منقستي نسوين حدا عبيد مصنعات غدلي نمت حدا transitional منقسته بالكله حلالة في مالتي كدلي ديو of course كدلي خوني أو جزيو جن من يوم أبوهم أسوزغولو
እቲኦም ካእላታት ዘለዎም ወረቀት ፈሪሞም ኣብ መንግስቲ ከይምረፁ ከመርፁን ከይመርፁን ንዓመታት ወይ ከኣስ ፎር ላይፍ ህወቶም ኩሉ ካብ ፖለቲካ ከወፁ ወከልቲ ኮኑ ነቲ ህዝቢ ኤርትራ ከምኡውን ሓሳብ ኣሎ ስለዚ በዚኣ ዝርያ again ቁርብ እንግሊዘኛ ገለተ እቲ ኣተሓዘለይ ናይ ቋንቋ ችግር እዩ thank you اوكي عندنا دكتور هاي المنسي الله خي هاي المنسي ندير تتعريا مايك حبرنا غا سامسون مايك نعخا حتى تعليكا سامسون مايك اوكي ثانك يو سمع لهم سنن حاجه እሺ ثانك يو دكتور صالح دكتور ገብረ አቶ ሰንጋልውን ሁላትኩም መጋሽና ታቅርብ ትንከፋ ቢልካ ያጸኒሕካ ዶክተር ሳልሕ ሕጂ እቲ መስር መንግስቲ ከድሊና እዩ ትብሉ ነርኩም መሰጋገር መንግስቲ ሲ ክንፈጥር እንከለና ካብ ህዝብ ዝተወከሉ ንብለና ሞ ሕጂ እንድሕር ካብ ህዝብ ዝተወከሉ ኮይኑ ተንውድባቱን ካብ ህዝብ ዝተወከላ ማለሲ ኣካል ናይ ህዝቢ ይዝባል አግሪመንት ኣለኖ ሕጂ ከምቲ ብዙሕ ሃገራት ንሪኦ ናይ ገለ ክፋላት ድሌታት ዝመስል መንግስቲ ወይ ሕጊ ማለት መሰጋገር መንግስቲ ስልጣኖች እንታይ ይኸውን ደልዎ ብዙሕ ነገር ኣለኖ ብዙሕ ነገር ክገብሮ ዝኽእል ሕግታት ከውጪ ሕጂ ሞር ሪስፖንሲቢሊቲ ክህልወይ ማለት ስለዚ ሕጂ እንድሕር ክኸውን ኮይኑሲ ከመይ ዝበለ ክኸውን ደልዎ መሰጋገር መንግስቲ ክምስረት እንድሕር ኮይኑ كمي قرنا نحنا وحسنات نركب كمي قرنا كابتي قدم حجي زقوان فبكالوت هاجرات كم عينتون حجي كي قوان فالناسي انتهي سيستم ينا خنتكم دلنا مهناتو سبب تخمتو تفلتوه اب سلطان مسمته اب بوتا مسمته امبيشنو سلازغير حجي ما وحسناسي انتهي እንታይ እምቶም ወሓስና ናይ ሓደ ኒውትራል ዝኾነ መሰጋገር መንግስቲ ክንምስርት ነቲ ንስቴት ትብልዎ ዝነበርኩምን ንስቴት ዝምልከት ሕጊውን ማለት መምርሒታትን ወይ ከምኡን ክምስርት እንድሕር ኮይኑ እቲ መሰጋገር መንግስቲ እዚኣ ተቐዳመይቲ ሕቶ ካልኣይቲ ሕቶ ወይ እቲ ኣብ መሰጋገር መንግስቲ ኣብ ኤርትራ reconciliation I don't know reconciliation بتقرني أنت يزبال يفلتني أركدي زبال أركدي reconciliation يدلل لكم تأمنوا دو مجمرتا حدا عند حريس بينو بخمي من جدي يخون اللبو تي reconciliation أنت عينت مدب كحز اللبو كناتو بزح جزء خمسة شجر زقانف بزتفلاليو لوط ابزمت ابون اتي كوميشن زقوم ويتي زفطر قرب كم تزدل سلازي زي مسرتو ناي ገለ كرحنتي ناي ገለ قيمات كهلو تريخامو ካብ ከምዚኦም ነገር ክድሕን እንድሕር ኮንካ ከመይ ክግበር ኣለዎ ቀዳይ ነገር ሪኮንሲሌሽን የድልየና ካልኣይ ንሕርየስ እንድሕር ኮይኑ ብከመይ ክቆም ኣለዎ እተን أشوف thank you مايك نبهم thank you كبرات جزانا بليز أحوات تحطوا تسمع قبلنا حتى رابيلنا ما يمسبون يرو جزء خيط سلازلو بسبب أمسرع سلازلو أحس رابيلنا تحطوا الآن كلنا إنتاج أكلنا نبغى مايك دكتور صالح أوكي كاتفنا أخمر للشاء مجمريا just some announcement أبتو غوربا كله تترجمو تسلسة عرب تجرينيان إنجليش كله لو أبتو غوربا ناي علت شومانتا عصرت شومانتا أقول لو ناي تغوربا لو أو تروحوا تقولهم just for حبريتا أبزيا ناي مرسخبا
ክልተ ነገር ይተሓቲደን ነይረን ትራንዚሽናል ሪኮንሲሊየሽን ዝብለን ዘሎ ትናይ ትራንዚሽናል ጽቡቕ ኣለኻ ክልቲኡ መጽናዕቲ ዘድልዮ እዩ ሕጂ መጽናዕቲ ክግበር ከሎ ከመይ ቅድሚ ሕጂ እንታይ ተገይሩ ነይሩ ቅድሚ ሕጂ ዝተገበረ ኤክስፒሪየንስ እንተሎ ምስቲ ናይቲ ኤክስፒሪየንስ ኢኻ ምስ ኤርትራ ዝኸይድ ኩነታትከ ከተማልእ ኣለካ ሕጂ ብትናትና እንታይ ኣብ ፌስ 2 ኣብቲ ኣብ ፌስ 2 ተባሂላ ዘላ ኣብቲ ፌስ 2 ማለት ኣብቲ ናይ ካልኣይ ፌስ 2 ኣብኡ ትራንዚሽናል ናይ ትራንዚሽናል ኢንስቲትዩሽን ትራንዚሽናል ፒሪየድ ዝብል መጽናዕቲ ክግበረሉ እዚ ሰለስተ ወርሕና 6 ወርሒ ንብሎ ዘለና ኣብኡ እዩ ዘሎ ከም ርእይቶ መጠን ከም ኦፒኒየን ርእይቶ ተኾይነ ኣነ ድብሎ ኣብዚ ትራንዚሽናል ክበሃል ከሎ ሓቅኻ ካብቲ ፖለቲካል ፓርቲ ካብ ኩሉ ሕብረተሰብ ናይ ኤርትራ ኣብቲ ትራንዚሽናል ፓርቲሲፔት ክገብር ይኽእል ድዩ የስ ይኽእል እዩ ግን እንታይ ክንብል ኣለና እንታይ እቲ ሪስትሪክሽን ክኸውን ነዚኦም ሰብ ዚኣቶም ከምቲ ዝበልካ again you answered the question ሓደ ግዜ ሓደ ሰብ ኣብ ፓወር ምስኮነ ክወርድ አይደልን ከመይ ጌርካ ሴፍቲ ኔት ትገብር ነዚ ከይኮንስስ ከመይ ጌርካ ትከላኸሎ ነዚ ክትከላኸል ተኮይንካ then you have to create ሓደ ሲስተም ነዚኦም ሰብ ዚኣቶም ብጽሑፍ ኮይኑ ብስምምዕ ጌር ከምዘይ ምረጹ ወይ ገለ ጌርካ ዊን ክትገብር ተራ ግን እዚ ንመጽናዕቲ ንገጥፎ ኣብቲ ናይ ሪኮንሲሊየሽን ክትብል ከለኻ ኦሬዲ ሓደ ጽቡቕቲ ናይ ሪኮንሲሊየሽን ተገበረት መጽናዕቲ ናይ ሳውዝ ኣፍሪካ ነይራ ናይ ካል ዓድታት ዊን ነይሩ ግን ኣብቲ ናይ ሪኮንሲሊየሽን you right ሪኮንሲሊየሽን የድልየና ድዩ ኦፍ ኮርስ የድልየና ንምንታይ ብዙሕ ሰብ ህዝቢ ኤርትራ ስቲል ኣይፈለጠን ኣሎ ስቲል ዊን ነቲኦም ተኣሰሩ እስር ቤት ክወፁ ማለት ከምዚ ሕጂ ማይቢ ሰርፕራይዝንሊ ዲክቴተርሺፕ ክብል ይኽእል እዩ ኣውፅኦም ይኽብል ይኽእል እዩ ኣውፅኻ ማለት ኣንሰር ኣይኾነን ንዓይ ኣውፅኻ ማለት ኣይኾነን ክወፁ ከለዉ እዚኦም ሰብ ዚኣቶም ንምንታይ ተኣሲሮም ነይሮም ኢሎም ዊን ክንሓትት ኣለና ንምንታይ ተኣሲሮም ነይሮም ተኣሲሮም ተኾይኖም ንምንታይ ኣሲርካም ነርካ መን እዩ ዝኣሰሮም ኢልና ክንሓትት ኣለና እዚ ዘይኾነ ኸማን ኣብ ግዜ ቃልሲ ሰብ ዝተቐተሉ ድሕሪ ቃልሲ ሰብ ዝተቐተለ እዚ ኩሉ ክፈልጦ ኣለዎ ህዝቢ ኤርትራ ከይድገም ስለዚ ትሩሊ ኣነ ኣምን ሪኮንሲሊየሽን ኣይተገበረን ቅድም ሕጂ ግን ሆፕፉሊ ኣብዚ መጽእ ዘሎ ሪኮንሲሊየሽን ከድልየና እዩ ሪኮንሲሊየሽን ትራንዚሽናል ከምቲ ኣዝመለሽ ኩልካ ኦኬ ቴንክ ዩ ዶክተር ገብረት ውስኸቶ ኣሎ اوكي بزح يزوج صغير لنا دكتور صالح يغني لي واو اتي بزح له بزح تمكراتات له بزح قبر ذكاء ነገር አለ እዚ حاونا زل على حتى مسرته حتى ዝግበኡ እዩ ሕጂ ንሕና እንታይ እዩ ክጽንዕ ኣለዎ እንዲና ኢልና ናይ ብዙሓት ሃገራት ተመክሮታት ተጸኒዑ እንታይ ዝሓይሽ ዝብል ፕሮፖዛል ክቀርብ እዩ መሰጋገር መንግስቲ ሲ بخمي يقوم من يقومه من يمرحه أب جزء مساجري جزء منا أب مساجر جزء زكبر نجارات كلعل زكبهم كسرح زكبهم بزح الله مالتي حجيت حدث إنترم كونستيشن نقوله أنا مسحتر ويكاني حق هنس أزبهال السنو بعلو من يدالوه زبل حتى الله مالتي أنا مساجري من قصي عدوي خنديو خون أبعالات من يخونوا كله زي مالتي حجي كبحكي حتى ديان إلكا كتدالو المخال أقداسيو جن مولسو قاع هزب زوج سنايو مخناتو سي كم صنعتي تقرب خلي بروبوزال كتقرب تخلي خانا هزبي خا تقربات هزب خاني انتي يخون زبل ني مساجر منجست زمرح أكل قوامي منجست بزقمو أبزقمولو نخمرت عدلا كله عنده أي خيل نزبل إذا كات عزخون نجارات له سلازم تاينا خنجبر ياب نا حزب ديسكشن دوسن حزب زوسناي معناتيو نتي سلازم سي بزح له ماسي ناس عزخونو سبات يزبحال ناس آمنيو زبل حتون الله بزح نجار الله كرئيس قبقه بقعزة نقوري جن عدلاي الناتو أقداس يزل على زحونا حتى عدلاي مخانو كاب بحيج خمس تبعلو مخن دالولو
ተመክሮታት ናይ ካልኦት ውን ዝያዳ ክሪእሉ ዝግባአና ምዃኑ خص ማለት ካብቲ ዶክተር ሳለሎ ተመሳሳሊ ማለት እዩ ካልኣይ ማለት ናይ ዕርቂ ባይታ ምፍጣር ዝብል ሕቶ እዚ ሕጂ ባስቀል ዓለም ዘልዮ ነገር ኣይኮነን ክህልዎ ምክንያቱ ኣብ ኤርትራ ጉዕዞ ናብ ሓርነታው ቃልሲ ይኹን ዋላ ቅድሚ ዋላ ብድሕሪኡ ተገብሩ ነገራት ብዙሕ ነገር እዮም ተገይሮም ሕጂ ንፈልጦም ብዙሓት እዮም ዘይንፈልጦም ከዓ መዓት ከም ዘለዉ ከዓኒ ኣይንረስዕ ስለዚ እንታይ ተገይሩ እንታይ ነበረ ዝብል ኣጽኒዑ ንሓሳብ ንሓዋሩን ኣብ ሕብረተሰብ ኤርትራ ዕርቂ ክፈጥር ዝኽእል እመት ሕብረተሰብ ከዓኒ ንቅድሚት ክጓዓዘሉ ዝኽእል ባይታ ከንፅፍ ዝኽእል ናይ ዕርቂ ባይታ ክፍጠር ክኽእል ኣለዎ ሕጂ መን እዩ ዝመርሖ ብኸመይ መገዲ ዝብል ሕጂ ናይ ህዝቢ ጉዳይ እዩ ዝኸውን ግን ሓደ ካብቲ ኣብ መሰጋገሪ መድረኽ ግዜ ክቆም ዘለዎ ግን ናይ ዕርቂ ሽማግለ እዚ ሪኮንሲሌሽን ኮሚሽን ክቆም ኣለዎ ሓደ ካብቲ ክቆም ዝግበኦ እዩ ካልኦት ኣለዉ ኮንስቲቱሽናል ኮርት ክተቆም ኣለካ ካልእ ኣለዉ ሂማን ራይትስ ኮሚሽን ክተቆም ኣለካ ብዙሕ ነገር ኣለዉ ሕጂ ክቆሙ ዝግብኦም ምክንያቱ ነቲ ጉዕዞ ናብ ትክክል ዝኾነ ምክንያቱ ሃርሞኒ ኣብ ህዝቢ ኤርትራ ምፍጣር ኣገዳሲ ምዃኑ ብዙሕ በደላት ተገብርሎ ብዙሕ ሓርጎፅጎፅ ሓሊፊ እዩ ስለዚ ነዚ ተመሊስ ፈቲሽካ እሞ ብስሩዕ ብዝኾነ መገዲ ማለት እዩ ከምዚ ሕጂ ፓልቶም ክንገብሮ ኣብ ሳይበር ዘይኮነሲ ብስሩዕ መገዲ ሕብረተሰብና ኮፍ ኢሉ ንጉዳዩ ተመሊሱ ታሪኹ መርሚሩ ደለ ክክሓስ ዝበደለ ክክሕስ ባይታ ከንፅፍ መኒ ብድሕሪኡ ከዓኒ እቲ ናይ ሕብረተሰብ ጉዕዞ ክጓዓዝ ዘኽእሎ ባይታ ምፍጣር ሓደ ምክንያቱ ተረድእዎ ፍትሒ ኣብ ኤርትራ ጎዲሉ ኣሎ ፍትሒ ክመፅእ ኣለዎ ፍትሒ ብግቡእ ነመሓድር ኣለና ኢና ንብል ዘለና እኮ ሕጂ እሱ ክንገብር ድሕር ኮይንና ከዓኒ እቲ ታሪክ ንባዕሉ ዘይፍትሓዊ ተኮይኑ ከመይ ጌርካ ኢኻ ሕጂ ንዕኡ ትዕርዮ ፍትሒ ክተመሓድር ፍትሒሲ ንድሕሪ ሕጂ ጥራይ ዘይኮነ ንሕጂ ጥራይ ዘይኮነሲ ዝሓለፈ እውን ማለት እዩ ዝምልከት ስለ ዝኾነ ሓደ ካብቲ ክንገብሮ ዝግባአና እዚ ሕጂ ናይ ዕርቂ ኮሚሽን ምቋምን ንዕኡ ብግቡእ ምስራዕን ማለት እዩ ኣባላት መን ይኾኑ ብኸመይ ይቆሙ ገለ ዝብል ግን ኣብ ጉዕዞ ዝረአ ኣብ መጽናዕቲ ተመርኮሰ ካብ ተመክሮታት ናይ ዓለም ክንዳወሰድና ክንገብሮ ዝግባአና ነገር እዩ ከምዚ ዶክተር ሳልሕ ዝበሎ ሕጂ ናይ ሳውዝ ኣሎ ተመክሮ ናይ ካልኦት ተመክሮታት እውን ኣሎ ስለዚ ንሕና ክግበር ከም ዘለዎን እሞ ካብ ተመክሮ ናይ ካልኦት ክንመሃር ከም ዘለና ካብ ታሪኽና ዋላ ኣብ ዕርቂ ሪኮንሲሌሽን ታሪክ ናይ ኣብ ሕብረተሰብ ኤርትራ ዝተገብሩን ዝግበሩን ዘለውን ካብኦም ንምሃሮ ብዙሕ ነገር ኩሉ ስለ ዝኽእል ነዚ ኩሉ እዚ ኣግድሚ ዘእተወ ሓደ መስ መንገዲ ክግበረሉ ከም ዘለዎ ግን ዝከሓድ ኣይኮነን እንታይ መልክዕ ክሕዚ ግን ግዜ ምስ ግዜ ንሪኦን ኣብ ግዜኡ ከዓ ቀራረብልን ዝግባእ ክንሪኦ ይግባአና ባህላ የመኒ ሕጂ ዝመለስናዮ ኣይኮነን ከም ዘድሊ ጥራይ እቲ መሰጋገር መድረክ ክሕዞም ካብ ዝግባእ ሓደ እዚ ምዃኑ ጥራይና ርኢና ከመይ መልክዕ ክሕዚ እንታይ ክግበር ግን መጽናዕቲ ዝግደፍን ምናልባት ሕጂ ንገብሮ ካልኣይ ደረጃ ንገብሮ ክረኣይ ዝግብኦም ነገራት ምክንያቱ ትሕዝቶ ናይ መሰጋገር እንታይ ይመስል ከም ዘለዎ መጽናዕቲ ክቐርብ ስለ ዘለዎ ንዑ ዘጽንዑ ሰባት ከዓ ክህሉ ንሱ እዚ ምስ ኣቕረቦ ህዝቢ ካትዓሉ ዝውሰኽ ይውስኸሉ ዘጉድለሉ ዝተሰማዕና ከዓ ሓፈሻዊ መምርሒ ኮይኑ ንቅድሚት ክወስደና ክእል ዝብል እምነት ነመኒ ናብ ዝቕፅል ሕቶ ክንከይድ ንኽእል ኢና ኣነለ ኦኬ ثانك يو دكتور جل اوكي الله خبر الله خد الله خبر اوكي يا مايكنا بقى كبرها اوكي ثانك يو الله خير مسمار الله خير اوكي ثانك يو ناتي تستاي ከምዚ ትሪዎ ዘለኹም እቲ ናይ ሓድነት ህዝቢ ኤርትራ ዝፈታትን ብዙሕ ዓይነት ኣቃውማ እዩ ዘሎ ገሊኡ አንድነታዊ ብላ ኣሎ ገሊኡ ብውሽጢ ኮይኑ ወላ ከይተርፈን ደመር ብላ ኣሎ ገሊኡ ከዓ ኣዛዊ ብላ ኣሎ ገሊኡ ከዓ ናብ ዓሪክ ወስደክን ይብላ ስለዚ እትኩም ፖይንቲ ኤርትራኒዝም ዝኣምን ድዩ ኣብኡ እሱ ዲ ትኮርናቱ
السي خوينو سمعني السن دحر خوينو نزم بقدنتا زلوخ انت عينت ملأختي يخون كتبهم ናይ ህዝቢ እንድሕርኩም ስነኦም ከክጉለሉ ድዮም ማለትሲ ኩሎም ከ ኤርትራውያን እዮም ድሉ ግን ክንፍጥ ሓይና ተሃገር ከ አይብሉ እጂ ኣብዚ እንታይ ዓይነት ኣረኣይ ኣለኩም ካልእ ከዓ እዚ ኣብ ጀነባ ገለ ክንግበር ኢና ገለ ባህል ኣለሞ ኣነስ እንታይ መረፅኩዋ ከምታ ጀሚርኩማ ዘለኹም ኣብ ነብስ ወከፍ ከተማታት ወላ ዝኻትኩም ተዘይከኣልኩም ምስቲ ዘለኩም ናይ ሳሕ ገለ ኣብ ነብስ ወከፍ ከተማታት ከምታ ዝገበርኩም ኣብ ደንቨር ማለት እዩ እንተተካይዱ ሞ ሽዑኡ እተን ከተማታት ከዓ እተን ዘድልዮም ባዕሎም መሪፆም ኣብ መጨረሻ ንስኻትኩም ከዓ ነንሕዝኩም እንታይ ዳ ዱብ ኣቢልክ ንዳ أنا بعلها هذا بيلك بشاف اوكي اوكي وانا بحطي اكو تي حسب anyway بحصر زباله نحقኛ حدار تدل انت خوين كاسي اب حنسه مسقلايت تحصي يبحث مسلا اجيخا اب هوي هويتا اب جنبا الكا ساي قبر مليسو ندحري زغود انا خيكون ابزي خنت عين تقاتات كغبر لكم اسنت ازي ولا زناي ادس اب زبر زيت تخايد ناي منسي نيرو تاكب خو دحر كن بوز زمصه سبب مليسكا نبزخف باسي زخيت دي طنقاقات ناي بحقي نفتح ايرتراس زتدالو اكلات سبات እንዳለለኻ እንዳተጫነኻ ከምዛ ህጅ ብዚኣ ንፈልጠኩም ዘለና ዶክተር ገብረ ህጂ ንፈልጠካ ኢና ህጂ بحسابك انت عينت حساب على ود السبزي ني ارترا خونا دي الى حاسب زلن سلسته اكوكم زي كونس منيو بزعبه حزبون هاغورن اغديس وزل السبي الكاخا كم سبعنا كم يدا تاي عين زح انت يز حاسب زل السبزي الى زين بحسابو سمس مرزقو هاغر كسرحه مالتي بتي نصر حساب زلو بيات كسرحه هاغر حجي انا حجي مريسو سقعت علني እንዳ አቶበለ ይልኩም እንደገና ካለ ቃልስ ኸይን ኸይድ ኣብዚ እንታይ ዓይነት እንቃታት ክትገብሩለኩም ንስኻትኩም ከምቲ በገስ ሓሳብ እቲ ሓሳብኩም ይድግፈ ዝመንግስቲ ገለ ዝብሎ ዘረባ ኣነ ኣምነሉ ሓቂ ምክንያቱ ገና ህዝብና ደኒኒ እዩ ዘሎ ስለዚ ኣብኡታት ገጽና እንተ ዘይከድና ተመራጽ እዩ ኣብቲ ናትኩም ሓሳብ ኮይኑ ግን ነዚውን ማዓታ ዛብ ስለ ዘሎ ከመይ ጌርኩም ክትጥቀቁሉ ቴንክ ዩ اوكي ثانك يو كبرات احوات ابزي قرب مسحت علينا رئيتون حطون حاوسه سلازلنا تي غيزي رئيتو دحر حطو مص سلازغونه اب حطو طراي تخدنامو دحر اب رئيتهم انتن نحنا كنداداد الله دحر مسود اسر اوكي وين دكتور صلاح ولا دكتور جبر حكيتهم حدثنا زحتنا انا تقول اوكي حدثنا كمان لغي دحان دكتور صالح قدم كمك تملع عليك يعني وال انتي مسلك يعني لنا نتحطو معناتيو حجي انتينا نبل زلنا نحنا تي زي دوكم زي سي حجي مسرتاوي متكلات زحازي ساسان حمشتن عنقصات انديو حجي انتي يزبل السخاني اب ايرترا زل صقمسي حتى فتحي سلازله نفتحي نممحدار نممصان نممحدارن نغبرو غعزو حزباو قالسي يو معناتيو حجي حزباو قالسي نخسسن نخعكف عقيت حجي وزلسي نحبار قالس خنا كايد سلازي كالنا امني كما جرنا انا نحبار قالس كايد زبل كابتي مسرتاو زكون ነገር ከሳምዑና ዝሁሉ ነገር ስክንበገስ እንታይ እዮም ተም ሳምዑና ኢልና ኢና ሕጂ እዚ 35 አንቀጻት ረእይዎ ናይ በሐቂ ማለት እዩ ሕጂ ሓደ በሓደ ክትርኢ ትኽእል ኢኻ ብከመይ መልክዕ ኣብ ኤርትራ ጎዲሉ ኣሎ ስለምንታይ ጎዲሉ ኣሎ ከመይ ገርኢ ኸኒ ዝጎዲሉ ዘሎ ክመጽእ ዝኽእል ዝብል ከዓኒ ምስኡ ተኣሲሩ ዝኸይድ ክትርኢ ትኽእል ኢኻ ማለት እዩ ሕጂ ዝኾነ ሓይሊ ነዚ እንድሕር ኣሚኑ ማለት እዩ ነዚ ሕጂ ነቕርቦ ዘለና እንድሕር ኣሚኑ ሕጂ ኣጋዝያን ክኸውን ኣይኽእልን እዩ ሓዘም አንድነት ዝብሉ ክኸውን ኣይኽእልን እዩ ወይ ካልእ ጥምሓት ዘሎ ክኸውን ኣይኽእልን ናይ በሓቂ ነዚ እንድሕር ኣሚኑሉ እዚ ኤርትራዊ ሕጂ ኣብ ውሽጢ ኤርትራ ኤርትራ ከቢኡ ዝብገስ ሕቶ ኤርትራ ንምምላስ እዩ ስለዚ
ኤርትራውያን ሓደ ክትአምረና ዝኽእል መጥመሪ ገመድ እዚ እዩ ስለዚ ሲ ካብዚ ክንበገስ ነዚ ንኽንዕውት ስንቃለስ ካልእ ፍልልያት እንድሕር ኣለና ፍልልያት ኣብ ጉዕዞ እንዳሃሰሰ ክኸይድ ይኽእል እዩ እንዳተፈትሐውን ክኸይድ ይኽእል እዩ ስለዚ ካብዚ ንበገስ ነዚ ክንዕውተሉ ንኽእል ባይታ ንፍጠር ኢና ንብል ዘለና ሕጂ ናይ ብሓቂ ነዚ እንድሕር ለቢስዎ ከዓኒ እዚ ትብሎ ዘለካ ሕጂ ቦታ ክህልዎ ይኮነን ማለት እዩ ሕጂ ከም ሓሳብ ብዛዕባ መንነት ኤርትራ ሕቶ ምልክት እንድሕር ኣለዎ ንምሳሌ እንታይ ትግኣዝያን ዝብል አንድነት ዝብል ካልእ እንድሕር ኮይኑ ብመሰረቱ ካብቲ መሰረታዊ ነገር ወፂሎ ማለት እዩ እዚ ሕጂ ኤርትራዊ ሕቶ ኤርትራ ንኽፈትሕ ኣብ ውሽጢ ኤርትራ ማለት ኣብ ትሕቲ ኤርትራውነት ማዕከል ዝገበረ ማለት እዩ ኤርትራ ከም ሃገር ማዕከል ዝገበረ ምክንያቱ ኣብቲ ፕሪንሲፕል ድሕሪኻ ህዝቢ ኤርትራ ኣብዝሓ ህዝቢ እዩ ዝኾነ ኤርትራዊ ህዝቢ ኤርትራ ኣብዝሓ ህዝቢ ምዃኑ ክቕበል ኣለዎ እዩ ዝብል ማለት እዩ እዚ እንድሕር ተቐቢልካ ከዓኒ ስለዚ ዝዝብሓ ህዝቢ እዚ ከመይ ገይሩ ብሓደ ክነብር ዝኽእል ብሓደ ክምዕብል ብሓደ ክዓቢ ዝኽእል ነዚ ብሓደ ክዓብን ብሓደ ክምዕብል ፍትሒ ዝብል ማሕበራዊ ፍትሒ ፖለቲካዊ ፍትሒ ቁጠባዊ ፍትሒ የድልዮ ስለዚ ከመይ ገይሩ እዚ ማሕበራዊ ፍትሒ ቁጠባዊ ፍትሒ ኩሉ መልክዕ ፍትሒ ኣብ ኤርትራ ክነግዝ ዝኽእል እዩ ሕጂ እቲ ዶክመንት እዚ ዝምልስ ሰብ ከም ሰብ ክነብር ዘድልዮ ነገራት ጀሚርካ ክሳብ ትዝለዓለ ምክንያቱ ሕጂ እዚ ሕጂ ቢል ኦፍ ራይትስ ንብሎም ሰለስተ ደረጃ ኣለዎም ሕጂ ቀዳማይ ካልኣይ ሳልሳይ ጀነሬሽን ሰከንድ ጀነሬሽን ሰርድ ጀነሬሽን እንዳበለ እዩ ዝኸይድ ማለት እዩ ሕጂ ነዚኦም ዝጠመረ እዩ ስለዚ እዚ ዝሓዘ ከዓኒ እቲ ናይ ኤርትራ ሕጊ ዝበሃል ኮንስቲቱሽን ዝበሃል ነዚኦም ጠሚሩ ዝሓዘ እዩ ማለት እዩ ስለዚ ሕጂ ብመሰረቱ ኤርትራዊ እዩ ማለት እዩ ስለዚ ሕጂ ንኤርትራ ካልእ መልክዕ ክትሕዝ ዝደሊ ሓይሊ እንድሕር ኮይኑ ኣብዚ መሰረታዊ ፕሪንሲፕል እዚ ክሰማምዓ ይኽእል ነዚ ክሳብ ተሰማምዐ ከዓኒ እቲ ዝለዓል ዘሎ ሕቶ ክለዓል ኣይኮነን ማለት እዩ ስለዚ ሕጂ ንሕቶ ኤርትራ ብግቡእ ንክፈትሕ ዝደሊ ሓይሊ ተጠሚሩ ብሓደ ከመይ ገይሩ ክቃለስ ዝብል እዩ እዚ ቅሪብናዮ ዘለና ማለት እዩ ስለዚ ነዚ እንድሕር ዘይተቐበሉ ወል ተዓሽሙ ማለት እዩ ስለዚ እቲ ዝበልካዮ ቦትኡ ኮይኑ እዞም ከምዚ ዝረአዩ ዘለዉ ሕቶታት ካበኦም ዝብገሱ ስለምንታይ እዮም ካልእ ገዲፍካ ናይ ብሓቂ ንሕቶ ኤርትራ ንጉዳይ ኤርትራ ንምፍታሕ እንድሕር ደኣ ዝቃለስ ሓይሊ ኮይኑ እዚ ሕጂ ኣጋዝያን መፍትሒ ይኮነን ንሕቶ ኤርትራ ማለት ሕቶ ፍትሒ ኤርትራ ክፍታሕ ይኽእልኒ ኣጋዝያዊ ዝበሃል ኣተሓሳስባ ብመሰረቱ ነቲ ነሽን ስቴት ናይ ኤርትራ ንዑ ዝጓነፅ እዩ ኖ ስለዚ ቦታ እውን የብሉን ማለት እዩ ብረኣያ ማለት እዩ ኣብዚ ዶክመንት እዚ ዝኣምን ከዓ ከምኡ ክሓስባ ይኽእልን እዩ እቲ ካልእ አንድነት ዝበሃል ረሳዓዮ ማለት ብመሰረቱ ንሕቶ ኤርትራ ሓድነት ማለት እዚ አንድነት ተሓሳስባ ንፍትሒ ናይ ኤርትራ ጎዲሉ ዘሎ ክፈታሕ ይኽእልን እዩ ሕጂ ቦታ የብሉን ማለት እዩ ስለዚ እዞም ሰባት ከምኡ ዝብሉ ኤርትራውያን ደም ሁኖውስ ኤርትራውያን ደም ኣይኮኑን ካልእ ሕቶ ኮይኑ ማለት እዩ ከምኡ ዝሓስብ ኤርትራዊ እንድሕር ኣሎ ንሕቶ ኤርትራ ንክፈትሕ ዘይተዳለዎ ማለት እዩ ስለዚ እዚ ሕጂ ክርዳእና ይግብኦ ማለት እዩ ስለዚ ነቲ ብግቡእ ግን ብቅንዕና ሕቶ ኤርትራ ንክፈትሕ ዝቃለስ ዘሎ ግን ሓቢሩ ንክቃለስ ባይታ ዝፈጥር ዶክመንት ናይ ሓባር መጥመሪ ገመድ እያ እኮ እዚኣ ንኤርትራዊ ንመን ጠምር ንሕልካ ንኤርትራዊ ስለዚ እዚኣ ጠሚራ ብሓደ ተቃልሰና ዓቕሚ ትህበና ነቲ ፀጊምና ዘሎ ጉዳይ ከዓ ንክንፈትሕ ከዓ ተኽእለና ማለት እዩ እታ ካልኣይቲ ዝበልካያ እዚ ናይ ጂኔቫ ምትእኽኻብ ማለት እዩ አድሚኒስትሬሽን ማለት እዩ ጥልቕ ዝበለ ርኢ ማለት ሓሳብ የብለይ እንታይ እዩ ናይ ዝገብሩ ዘሎ ሓይሊ እንታይ እዩ ክገብር ዝደሊ ዘሎ እንታይ ከብል ግን ዝለዓሉ ነገራት ኣለዎ እዚ ዘለዓልካ ይሕጂ ማለት እዩ እቲ ዴሞንስትሬሽን ዝኾነ ምትእኽኻብ ይኹን ማለት ውልቀ ሰብ እንተኾነ ዴሞንስትሬሽን ክገብር ይኽእል እዩ ናቱ ታራኸ ኣለዎ ኣድማዕድ ዘይኮን ብዘይገድስ እሱ ፀገም የለን ማለት እዩ ስለዚ ኤርትራውያን ተኣኪቦም ኣብ ጂኔቫ ዴሞንስትሬት ምግባሮም ኣገዳሲ እዩ ግን ክትንቀቐሉ ዝግባእና ነገራት ብዙሕ ከም ዘሎ እንታይ ዓይነት ሕቶ ኢኻ ተልዕል እንታይ ዓይነት መልእኽቲ ኢኻ ንመን እቲ መልእኽትኻ ዝብል ሕቶ ኣገደስቲ ነገራት ኣለዎ ማለት እዩ
ምክንያቱ ሲ ኩሉ ሰብ ክትኣኻኸብ ከሎ ዝተፈላለዩ ርእይቶ ተሓሳስባ ክህልዎ ስለ ዝኽእል እቲ ዝለዓል ሕቶ ዋላ እውን በአንጻሩ አንጻርካ ዘለው ንዲክታተር ሰፖርት ዝገብሩ ሰባትም ክሕወሱኻ ኩልዮም ከም ተቃውምቲ መሲሎም ማለት እዩ ካልኦቱን ኢድ ከእትውሉ ኩልዮም ስለዚ እቲ ኣብኡ ዝለዓል ጭርሖታት ማእከል ተዘይልይዎ ማለት ሴንትራላይዝ ተዘይጌርካዮ እንታይ መልእኽቲ ክላክ ከም ዘሎ ከበላሽወልካ ኸዲ ሓደ ንምሳሌ ዝወስዶ ዘለኹ እዚ ማለት እዩ ስለዚ ሕጂ እዚ ማእከልነት ዝሓዘ ክኸውን ከም ዘሎ ይሕብረካ ማለት እዩ እንታይ ክበሃል ከም ዘሎ ትመልእኽቲ እንታይ ክበሃል ከም ዘሎ بمعكلነት ዝሰርሕ ነገር صباح ንጎ صباح ኣብዚ ክመጽልኩም ኣለኹም ምናልባት ከም ኮሜንት ክልዓል ዝኽእልኩም ሕቶ ክልዓል ዝኽእል ንሱ ማዕከል ስለዚ ናይ መልእኽቲ በመንጨዊ ማዕከል ክህሉሞ እቲ ዝለዓል ጭርሖታት ነቲ ጉዳይ ዝንጸባረቕ ክኸውን ንሕቶ ኤርትራ ዝንጸባረቕ ነቲ መዓልቲ ዝንጸባረቕ ክኸውን ኣገዳሲ ምክንያቱ ዴሞንስትሬሽን ክትገብር ከለኻ እቲ ዝርአ ንእሽተይ ነገር ንብዙሕ ነገር ከበላሽወልካ ክእል እዩ ስለዚህ ንሱ ሕጂ ጥንቃቐ ዘድልዮ ነገር ምዃኑ ይርዳዕኒ ማለት እዩ ካልእ ኸዓኒ ድሕርቲ ዴሞንስትሬሽን ምትእኽኻብ እንድሕር ኣሎ ከምቲ ዝበሃል ማለት እዩ ሓደ ግሎባል ዝኾነ ሊደርሺፕ ክወፅእ ኣለዎ ዝብል ሕቶ ኣሎ እቲ ግሎባል ሊደርሺፕ ሕጂ ኣብ ምንታይ ዝብል ሕቶ ኣሎ እንታይ እቲ መተኣኻኸብ ፕሪንሲፕ ኣሎ ድዩ ህዝቢ ዘትይሉ ድዩ ዝብል ሕቶ ኣሎ ማለት እዩ ሓደ ንሱ እዩ ካልኣይ ነገር ከዓኒ እቲ ምትእኽኻብ እንታይ ኢኻ ትብሎ እንታይ መልክዕ ክሕዝ ዝብልካ ኣሎ ማለት እዩ ልክ ኣሁን ትብሎ ዘለኻ እቲ ንገብሮሲ ታዊኽና ንገብሮ ሞ ድሕራይካ ተመልሱ ዝጎድዓና ነገር ከይኸውን ጥንቃቄ ዘድልዮ ምዃኑ ኩላህና ኤርትራውያን ክንግደሰሉ ዝግባአና ነገር እዩ ምክንያቱ ምስሊ ናይ ኩላህና ብሽም ናይ ግበር ስለ ዘሎ ንኩላህና ኣብኡ ንዓል ኣይንዓል ንኩላህና ዝምልከት እዩ እቲ መልክዕ ከዓኒ ድሕር ተባላሽ ንኩላህና እዩ ዝሓስብ ማለት እዩ ስለዚ እዚ ሕጂ ጥንቃቄ ዝግብኦ ነገር ምዃኑ ኩላህና ክንዕውቶ ዝግባአና ነገር ክንፅዕረሉ ከም ዘለና እዩ ዝሕብር ማለት እዩ ሕጂ ንሕና ከም ንምሳሌ ነዚ ዶክመንት እዚ ክነቅርብ እንዲና ኣብዚ መፂና ዘለና ውልቃዊ ርእይቶና ክንህብ ንኽእል ንኸውን ማለት እዩ ግን ብሓፈሽኡ ክንሪኦ እንድሕር ኮይና ብመንፅር ዶክመንት እንድሕር ኮይኑ ንሕና እንታይ ኢና ንብል ዘለና መሰጋገሪ መንግስቲ ድሕሪ ስርዓት ኢሳያስ ምልጋሱ ዝመፅእ መድረኽ ኢና ንብል ማለት እዩ ስለዚ ሕጂ እቲ መንግስቲ ናይ ስደት መንግስቲ ዝብል ኣትሕባ ምዚ ዶክመንት እዚ ዝኸይድ ኣይኮነ ንሕና ነቲ ስርዓት ንስዕሮ ንሱ ንስዓርናዮ ናይ መሰጋገሪ መንግስቲ ከዓ ይትከል ንኩሉ ኤርትራዊ ኣብ ውሽጥን ኣብ ደገን ዘሎ ዝሓቁፍ ንሱ ከዓ ብኸመይ መንገዲ ይግበር ዝበሃል ናቱ መንገዲ ዝሓዘ ዝሰርዓናዮ ነገር ኣሎ ሕጂ እውን ድሕሪ ሕጂ መፅናዕቲ ገርና እንታይ መልክዕ ክሕዝ ከም ዘሎ ንገብሮ ነገራት ኣሎ ማለት እዩ ስለዚ ሕጂ እቲ ናይ ሕጂ ተኣኻኺብካ ብጅነባ ከይድካሲ መንግስቲ ምቋም ዝበሃል ሓሳብ እዚ ዶክመንት እዚ ዝምልከቶ ከም ዘይኮነ ሓደ ከነፅረልኩም ደሊ ማለት እዩ ናይ ውልቀይ ሓሳብ ክህብ እንድሕር ደለኹም ከዓ ኩሉ ግዜ ኣብዚ መፅአ ስለ ዝዛረብ ኩሉ ትርድእዎ ትፈልጥዎ ነገር ማለት እዩ ስለዚ ምናልባት ሕጂ ኦፊሻል ዝኾነ ነገር ክንዛረብ መፅና ስለ ዘለና ነቲ ጉዳይ ዘይመልክዖ ከይሕዞ ጥራይ ንሳይለ ከብቅዕ ማለት እዩ ግን ጥንቃቐ ዘድሊ ምዃኑ ከምቲ ዝበልካዮ ዝሰማምዓሉ ነገራት እዩ ፅባሕ ንጎ ከዓ ኣብዚ መፅኦም ክዛረቡ ስለ ዝኾኑ መጠንቀቕታ ማለትሲ ርእይቶ ክትህቡ ትኽእሉ ንስኹም እውን ተማዋረጳ ዘለኹም ብሕልፊ ኣብቲ ቦታ እንድሕር ከይድኩም ነዚ ጉዳይ እዚ ክትጥንቀቑሉ ዘለኩም ጥራይ ክዛረብ ዝደሊ ማለት እዩ ግዜኡ ከም ዘይኮነ ግን ሓፈሻዊ ዝኾነ ርእይቶ ናይ ውልቀይ ርእይቶ ምህላው ማለት ትርድእዎ ትፈልጥዎ ስለ ዝኾንኩም ሲ ይሓባልኩም ከም ዘለኹም ትርድእዎ ማለት እዩ ርዱእ ነገር እየ ዝዛረብ ዘለኹ ማለት እዩ ዝተረፈን ዶክተር ሳልሕ ክህቦመኒ ዝምላኣሉ ክምልእ የቐኒየለይ ከዓኒ ንሓልኩም ንህሉ ኢና ሕቶታት ክህሉ ስለ ዝኽእል የቐኒ ቴንክ ዩ ዶክተር ገብረ ብዙሕ ዝውስኸ የለን ጥራሕቲ እቲ ክላሪፊኬሽን እቲ ነገርካ ብዛዕባ ትራንዚሽናል government Dr. ገብረ I take it you're right حقها up to my second phase يزولو opinion ግን ከም ሓንቲ ዝውስኻ ዝደሊ ምስ ዶክተር ገብረ እንታ ኣንሕናስስ ሪኣክሽነሪ ኸይንኸውን ማለት ገለ ከምዚ ኸልቢ ዓፅሚ ትድርብየሉ ኣብታ ዓፅሚ ጎይ ኮሙታት ከይንኸውን ሪኣክሽን ከይንገብር እዚ dictatorship is good ብጣዕሚ ንፉዕ እዩ
እንታይ ዝገብር ንዓና ገለ ድርብየልና ከምዝን ኣለዎ ሕጂ ብሰፕተምበር 1 ገለ ሓድሽ ነገር ክዛረብ ይኽእል ሪኣክሽነሪ ክንከውን የብልና እንታይ ክንከውን ኣለና ስታዲ ኣጽኒዕና ጽቡቕ መጽናዕቲ ጌርና ጽቡቕ ፈሊጥና ኩነታት ናትና ፍትሒ ፈሊጥና ብሓንሳ ክንብገስ ኣለና ከምቲ ዶክተር ገብረ ዝብሎ ዝነበረ እዚ ምፍልላይ ብቐሊሉ መሰል እዩ መሰል ናተይ ተኽቢርካለ ኣነ መሰልካ ክኽብረልካ ከምኡ መሰልና ሓውኻ ተኽብሮ ተኾይንካ መሰል ናትካ ተኽቢሩልካ እዚኣ መጀመርያ ቤዝ ነቲ ፍትሒ ንሳ ግን ሓደ መሰሉና ሓደ ካልኣይ ተዘይተቐበለ ፍትሒ የለን ስለዚ እዚኣተን 35 ኢልና ዘለና ሕቶ ናይ መሰለን መሰልካ እንታይ እዩ መሰልካ እዚኣተን 35 ከ 50% ናይቲ ሓድሽ ኮንስቲቱሽን ዝግበር ንሰነን ናብ ዝኾነ ዓዲ እዚኣተን እንተን 50% ዝሕዛ ናይቲ ኮንስቲቱሽን እዚኣ ክውስኸላ ደሊ next question thank you okay thank you أبو سارة اوكي سلامات كلهم هذا السلامات ناتيكو ساكت كوني مالك بزحين زي حتى حسابات ممتاز عشان عبتن حتى رجري أزر لكم thank you اوكي thank you أب رئيت فايد كحفا بلي خامني قدامي تنصبحك اوكي thank you ماستر على هذا ماستر تلخام يسمع على الله ولا هو يا تسمع على هذا بخنا قرن سناي ناي بحكي اذا عد المقطامي كمسجن لتوم قايشنا كلكم ابز حلفنا دنبر نرى مالتي اذا حقوسي حدش فيس حدش قص يخاني نهزبي ارترازي ምክንያቱ ከምዚ ዝተጸንዐ ብናይ ኩሉ ሸነኽ ዓለም ለኻዊ ኣብ ውሽጢ ኤርትራ ዝተጸንዐ ጋብ ክሳብ ሕጂ ስለ ዘይተረኣየ ኩሉ ጸገም ኣብዚ ይነርናትና ጸገም ዝኾነ ኮይኑ ኣሕጽር ኣቢለ ኣነ ብጣዕሚ ብዛዕባ መደብ እዚ 100% ካብቶም ዝቕበሎ ኣካላት ኢለኻ ቐምጥ ሓንቲ ሕቶላ ግን أحصر كبلوج زي خم تطول صنحة حفتنا وزحتها بلاين علو نسخة إذا قداي زي إذا دوكيمنت زي حدش لزخانة اتهزبي كم زي إذا مهارات أكلات زي أتوم كم حدا ودب جرو جلنا خنجلت صنحنا جلنا خاب خال استاي كانوا بلوت صنحنا مخنياتو حدش يجنا أبتي ناتنا تحستونا يا رادانا قلطيفو اي كعلبني سلازي منتي اذا تحستوزي اب حبرة السب ارترا عميق افلطو تحستو بقبو كردو قصالي ناي مغس غاسكم ادلاينت አለው ስለዚህ አምናይ ዝዝመት ዘሎ ናይ ጀነባ ተሳታፍነትኩም ከመይ ይመስል ነዚ ጉዳይ ዝንምዕማቁ ሓደ ካልኣይ ሰቢኹም ኣብ ዝኾነ ከተማታት ንብል ኣለና ገለገሌና ግን ትሕዝቶ ናብረኽ ኣሎ ብዛዕባ ኢኮኖሚ ናይዞም ሰባት እዚኦም ኣብ ግምት ብዘእተወ ክንጠልብ ኣለና ግን ኣብ ዓበይቲ ከምዚ ናይ ጀነባ ዝኣመሰለ ኮሚታት ዝኣመሰለ ትሕዝቶታት ዘለዎ ተሳታፍነቶም ከርእዩ ግን ቁሩብ ከም ሕቶ ከነቕምጠሎም ንኽእል ይብል እዚኣ ታሕተይናተይ ኣብ ናይ ጀነባ ዘለዎም ተሳታፍነት ንትብል እያ ታሕተይ ወዳሓንኩም ድሓይ ርእይቶ ኣለኒ ኣብ ቀጻሊ ናይ ርእይቶ ይቕፅል ኦኬ يقنلنا كبر حو دكتور جبره وي دكتور سعد دكتور صالح تكيدو تعال قبلك قدمني قدمني
دكتور قبره دكتور صالح قصل عادة دحري ها خزاره بخيله مثلا كل جت عايش مخي يخون ثانك يو قني لي مجمريا نتي سابورت ذهب كان يغني لي بطعمي و اب دنفر اب اتلانتا وي دنفر تنيركاري خانا يغني لي نت بارتيسيبيشن ግን ኣብዚኣ ዘላ እቲኣቶም ናይ ጀኔቫ ብሓፂራ ብሓንቲ ቃል ድብላ ሓደ ዳይሬክትሊ ርክብ ዘለና የለን ኣይተፀዋዕናን መን እዮም እቲኦም እክቡ ዘለዉ ኣይ ዶንት ኖ ኣይፈልጦምን ይቆጣቶም ኣነ ሓደ ሽም ሒዘ ነይረ ሓደ ሰብ ዛሪበዮ ግን ኣይ ዶንት ኖ ተራናቱ እንታይ ከም ምዃኑ ገለ ኣብዚ ኣይ ካን ቴል እንታይ ከም ምዃኑ ናቱ ፓርቲሲፔሽን كمي جرنا هنقصوا لنا حقها حجي جميرنا لنا بوست خنقبرو أبوزح بوتا بوست خنقبرينا على فيسبوك ببخة وين كنمهرينا ببخلتنا بتزل لنا خلت قصلي زي تمسنعت قصليو أبزغرة بعديه وين بوتا كنفلخ ندلينا نتين خال أي مسنعت زبال دولو نعوين حد كنقبرو خنفتنينا ويقول أبزوين مسينا الناس خنقبرو نخلينا سلازي تون أب خسمع مستزمت زلو جزية كنقرأكم هنا مالتي تمسنعت قصليو قصالي تمسنعتي أدلاي تمسنعتي كم تزبلكا نحنا كمهورات راح نقربين عندنا زلنا نمبر political party خنان ويكا civic organization تراح مورات literature زي وي مصنعته بولو نتي حزب قربن حزب قراربني كم تزبلوز نبركو كم تناي كالا عدتات كاينخون ريبيل غيرنا او ديقنا زي منغستيسس منغست كمان كبحال يخلن زي ديكتاتورشيب انتاي ريبليس كنغبرينا كم زي حج زبلوز نبركو ناي ليبيا لكا مثالي نهلكا خمس حجنا بإثيوبيا تأتوم opposition تقبروا إذا ساعت كين ودق عن إحنا بزم خنيات ورقة قرار نحجز هنا زلنا وكاتلست خنكون حجز خنكون نزخنا ذات دمتزولهم بر إحنا ناي مريحنات ويناي جلا حديرنا يخونن جن ويتراين نتهزب خنحجزه بزقرة بجزية transition كون ويكاس government in exile whatever تبهال دولو question جرنا همز دكتور قبره زبلوز نبره مسنعت جرنا في second phase نعوين address كن قبره كنفتنينا نزيع من اللي شاء الله مثلني thank you هو ده يشتاي كوستخلا كم زي دكتور صالح زبلي مالت نحنا سي فلت زخانة عشمي يكونن حجين دي زي جمر زلو زي مالتيو ግን እንታይ ክብል ደሊ ምናልባት እጂ እዚ ህዝብን ድዩ ንሕና ንህዝቢ ኢና ነቕርብ ዘለና ህዝቢ ከዓ እዚ ዘቕርብናዮ ህዝቢ እዩ ታይዳት ህዝቢ ብዛዕባኡ ፍሉጥ ሃልይዎሲ ከም ናቱ ገይሩ ክትቀመሉ እንዴና ንፍትን ዘለና እዚ ገዛ ሕጂ ከም ማለሲ ነዚ ዘቕርብናዮ ዘለና እንድሕር ደኣ ተቐቢልዎ እቲ ፅሑፋቱ ንወፂሎ ማለት እዩ ኣብ ተጎርባ ወፂሎ ቸግበርዎ ማለት እዩ ካልኡም ክወፅዩ تريوم مني أب جنيفا كقرب على كم حدا مالسي كم حدا دوكمنت خوينسي حزبي كتقمرلو كقرب على حساب هايلو صباح صوعوا معلهم حكي كم نايجز حتى تقرب تقولهم حكي ساجست يزقبر زلهم مالتي اندحر تم اورجانايز قبر زلو كا اندحر عديمو منا انت نقبر نسال كا نحنا كيدنا بو بريزنت نقبر نخل مجد لودي يلن ديو كنزارارو نخلينا وي بخمي مجد قرب الزبل مالتي ምናልባት ሓጭር ግዜ ስለ ዝኾነ ኩላና ትሕሳስ ስለ ዝኾነ ሕጂ ክላሳት ተጀሚሩ ስለ ዘሎ ምናልባት ቴክኒካል ዝኾነ ፀገም ክገጥም ይኽእል እዩ ግን ኦፊሻሊ ነዚ ጉዳይ እዚ እንድሕር ክትቀምሉ እንድሕር ደልዮም ንሕና ግን ኣቬላብል ና ከምቲ ዶክተር ሳልሕን ሰንጋልን ክብሎ ፀንዑ ኩሉ ግዜ ኣብ ተፀዋዕናዮ ከይድና ዓቕምና ብዝፈቕዶ ነዚ ጉዳይ እዚ ክንንፀባረቕ ወይ ከዓኒ ናብ ህዝቢ ክነቕርብ ድልዋት ኢና ኢንፋክት ከመጣኒ ኣብ ዝሓለፈ ግዜ ሓደ ኣባልና ማለት እዩ ዶክተር መሐመድ ኣብ ጀርመን ከይዱ ሓደ ምትእኽኻብ እዚ ጉዳይ እዚ
ፕሬዘንት ገይርዎ ነይሩ ማለት እዩ ዶክመንት ማለት እዩ ስለዚ ኣጋጣሚ ተረኽበሉ ከምኡ ኢና ንገብር ስለዚ ኣብዚ ናይ ጂኔቫ ምትእኽኻብ ከዓ ኣጋጣሚ እንድሕር ተፈጢሩልና ከይድና ፕሬዘንት ክንገብረሉ ንኽእል መንገዲ ነቲ ህዝቢ እውን እንድሕር ምትእኽኻብ ምፍጣር ከም ሓደ ኣጀንዳ ተታሓጅ ፅባሕ ተሓትዎም እንዲኹም እንታይ እቲ ኣጀንዳ እንታይ ኢኹም ትገብሩ ዝደልዩ ዘለኹም ኢልኩም ተሓቱ ኢኹም ፅባሕ ምክንያቱም እዚ መፅኦም ድሕር ዝዛረብሎም ቶም ኦርጋናይዝ ዝገብሩ ዘለዉ ወይ ኣካልናቶም እንታይ እዩ መደብ እንታይ ኢኹም ትገብሩ ኢልኩም ተሓቱ ኢኹም ሓደ ካብቲ መደባት ምትእኽኻብ ምፍጣር እዩ ሓደ ስትራክቸር ምፍጣር እዩ ወይ ከዓ ጋቨርንመንት ኢን ኤግዛይል እንድሕር ዝብሉ ኮይኖም ወይ ካልእ እንድሕር ኣሎ ኮይኑ ኣብ ምንታይ እዩ ዝተኣኻኸብ ስለዚ ከም መተኣኻኸብ ክኸውን ዝኽእል ዶክመንት እዚ ረዲ ዝኾነ ኣሎ ነዚ ከመይ ኢኹም ትርእይወልኩም ተሓቱ ትኽእሉ ኢኹም እሶም ከዓ ነዚ ክጥቀምሉ ዝደልዩ ተኮይኖም እሞ ንሕና መፂና ፕሬዘንት ናይ ምግባር ድሌት እንድሕር ኣለዎም ኮይኑ ንሕና ድልዋት ኢና ማለት እዩ ከም ትተኽእሎ ማለት ኣሎ ድየለን ካልእ ሕቶ ኮይኑ ግን ብዝተኻእለ መጠን ፕሬዘንት ክንገብሮ ማለት ድሌት ኣለ እዩ ማለት እዩ እቲ ካልኣይ መልክዕ ዝበልካዮ ናይ ፋይናንሻል ናይ ካልእ ገለ ንሕና ማለት ውድባት ኮይናስ ናይ ፋይናንስ ምንጪ ወይ ካልእ የብልናን ክሳብ ሕጂ መብዛሕትኡ ግዜ ማለት እዩ ብገንዘብና ኢና ንቀሳቀስ ተኮይና ግዜና ኩሉ ማለት እዩ እሱ ከዓ ኣካል ናይቲ ንህዝቢ ኤርትራ ክነበርክቶ ኣለና ኢልና ንገብሮ እዩ ማለት እዩ ስለዚ ብስሩዕ መንገዲ እዚ እንዳዓበየ እንድሕር ከይዱ እሞ ኣድላይነቱ እንዳሰፍሐ እንድሕር ከይዱ ህዝቢ ዝጠልቦ ነገር ተኮይኑ ህዝቢ ዝጠልቦ ነገር ክንገብር ድልዋት ኢና እሱ መገዲ ዝርአ ማለት እዩ ዓቕምና ብዝፈቅዶ ግን ብገንዘብና ድዩ ብዓቕምና ብክእለትና ማለት እዩ ብጉልበትና ድዩ ግዜና ድዩ ኩሉ ግን ንህዝቢ ኤርትራ ዘይኸውን ነገር ማለት ንህዝቢ ኤርትራ ብዓቕምና ንበቆ ነገር የለን ማለት እዩ ኩሉ እዚ ኣካል እዚ ሕጂ ንዛረብ ዘለና ዞም 8 ኣካላት ማለት እዩ እዚ ኮሚትመንት እዚ ተበግሶን እዚ ተኣሽም ከም ዘሎ ከረጋግፀልኩም ደሊ ማለት እዩ ብተረፈ ናብ ዝቅፅል ክንከይድ ንኽእል ኢና ግን እዚ ገዛ ከም መደብ ከዝግብኦ ወይ ከዓ ኣለዎ ዝብሎ ከም ኮሜንት ማለት እዩ ነዚ ነቶም ፅባሕ ዝመፁ ክተንፀባርቁሎም ትኽእሉ ኢኹም ናይ ህዝቢ ሕቶ ስለ ዝኾነ ከዓኒ እሶም ብከመይ ይሕዝዎ እንታይ ይብሉ ብድሕሪኡ ናባና እንድሕር ደኣኒ ኣድላይነት ኣልይዎ ኢሎም መፅኦም ድሕር ሓቶምና ከዓ بجوب أنا تحطهم نخن ملص دلوقتي مخنا كحبروكم يدلي أغني أنا لا دكتور جبريل دكتور صلاح ستوب أوكي اسمع اللغة يا اسمع أوكي يغني لنا كبرات أحوات نزي مبرزها بكمنا جزية بلندا إلهم حدري جانونا ما توجرنا خنزارة بيجبانيرو anyway أب أتلانتا تساتي فنيرة متيون بوعي زخنا حبريتات تي فنيرة حجنا حنت حتى ناب ممشي قد موجن قال حجازي يخوني زبل حساب كقمت ولا ونسهم كي تنكفو حليفهم سلازلو نزق زي تكميو زبلو مالتي تي كونتات نايزة ورقت نايزة محوات حزوم ماز مطو أب أتلانتا بخلن ودباتن بخل هزبن بملو دمتي تقبلنا ترخيبة 4 سب ترأيم زي تقبلوه 4 يوم كا ناي سيفيك سوسايتي توكلتي إنا زبلو أين قبلان نايلهم ناي سيفيك يوم أين قبلان لهم أبيهم مالو كال نزاور قط نبذل على الدرجة نبذل مقدة كنوستا بزح سعري بزح أتوبرلو ينيرو ما حد كروكوس ينيرو السو بخفيل كدنا لنا كلته سلازو خنا تأخيبه كلته ينير حدا بقندو تي أجندة ننايزا أب جله كجبر قالو أب جنب تبليو تعلم أنا تأخيبه نيرو نعود عتق حيلي نيرو تحدقها تحزبها أبو ملو إذا ورقت مستنبب مسحات تمبرهم سواب بزيات الترنف نهانك على سيناز بلينيرجن تزمرح زنبرون أكل نجزا رسو الجامعة بقلة سلوز نبرو كمتي ميت خنوقعة مكالسيت تكون اللوازية إلنا نودباتون أبتبوكنا تاتاب إحنا لنا أبزنا برنا زي خنا بتحكي لنا من قلبات أتلانتا كلا أخي بحد قبر زبل تسفالو
ነዚ ጉዳይ እዚ እንደገና ክትሪኦ ኣብኡ ክስተኸውን ግን ሕቶይ ቀንዲ ጉዳይ ሎሚ ኮነና ነዚ ህዝቢ ንእሽተይኩም እቲ ቀንዲ ጉዳይ ፅባሕ እዩ ፅባሕ ብዙሕ ነገር ይኽመፅእ صباح بزح ነገር ይኽመጽ እዚኣ ወረቀት እዚኣ ብሙሉእ ህዝቢ ተቀባልነት ዘለዋ ክሳዕ ሕጂ ብዙሕ ሰብ ናብዚኣ ወረቀት እዚኣ ኣተኩሮ ገይሩ ተገዳስነት ገይሩ ክትወና ትኽእል እያ ዝዓዲ እሞ ከዓ ናይ ስልጣን ሕቶ ዘይብሎም ሰባት እናተባህለ ንዓ ንምውጋን ዝተኻየደ ነገራት ናይ ኣትላንታ ኣኼባ ነይሩ ስለምንታይ ከምኡ ገይሩ ገለመለን ፅባሕ ክንርአና እቲ ከቆውም ይዝበሃል ዘሎ ኣብ ነፍ ከቆውም ኣለዎ ዝተባህለ ተነጊርዎ ኢና ኣማኒኤል ኣሰና እዚ ጉዳይ እዚ ጌጋ እዩ ምክንያቱ ሃንደበት ብኦፖርቹኒቲ ክኸውን የብሉን ሓደ ነገር ክንገብር እንተ ኮይና መዋዕሎም ዝተጋደሉ ውድባት ኣለዉ ህዝብ ኣሎ ሲቪክ ሶሳይቲ ኣሎ እዛ ወረቀት እዚኣ ከዓ ንኩሉ ትጥርፍ ኮይና ኣላ ነዚኦም ረጊፅኩም ተሓልፍዋ ገለ ነገር ትገብሩ ቦምባያ ክትውዳእና ያ ከይትቀርብዋ ተባሂሉ ተነጊርዎ ኢና ማንኤል ክንገብራ ኢና ኢሎ ስለዚ ነዞም ሰባት ነቲ ፅባሕ ክህልው ድዮም ኣይ ክህልውን እየ ከራግዝ ደልየ ናይ ፅባሕና ብግቡእ ቃልሲ ዘድልዮ ጉዳይ ፅባሕ ኣሎ ፅባሕ ኣለኹም ዶ የለኹምን ክቡራት ሕዋት ንስኹም ሰለስቲኹም ክትህልው ስለ ዝደሊ ዘለኹ የቀኒየለይ ክብሮም ስባቱ يغلين لي هدر جدان ناون ثانك يو كبرم الله خدا دكتور دورة ويكا دكتور صالح اوكي مع بعض المدرك سلام كبرم مجمري نكبرم يغني لنا قبل دلي قالسي ستيل تقالسي خازلخا you were بتعمي influential سبب ab Denver ab Atlanta كما خاذ مسؤول سب تلو زخول جزيم سي وسدلنا نيرو ab فتح مسبس احنا نيرنا because I witness you ريكا I want to be a witness كما قال ست تزغبرو نحق قالسي ابزم سي بس احنا نيرنا ومستودع نيرو تقالسي حقي مبزحتي تسب باسيف كمزي كي باسن كي زاربن سوق يلو خيد دلي ግን ሓንቲ ኣብ ገሊኡ ግዜ ጠጠው ክትብል ኣለካ I need to make the comment ክገብራ ደሊ ኣለኹ ምንታይ ገብሮም ጠጠው ኢሉ ሓትት ከሎ change ለውጢ ዝገበሮ ኣብቲ ኮንፈረንስ ኣብኡ ዝነበሩ ሰብ እዮም ዝፈልጥዎ ስለዚ I command you ምግነካ ነቲ ዝገበርካ ብዓብ ነገር ኢኻ ጌርካ ክብሮም ሓወይ ለውጢ ዝገበርካዮ ዓብ ለውጢ ኢኻ ጌርካ በአትላንታ ካልኦት ዊን ተማኻ ኮይኖም ጠጠው ተዝብሉ ቅድም ዝተወደአ ነይሩ ኣጌን ሪፒት ይገብሮ ንምንታይ ሓቂ ክኸውን ከሎ ሰብ ጠጠው ክብል ኣለዎ ምስ ሓቂ ሓውኻ ወይ ወገንካ ከይበልካ ሃይማኖት ከይበልካ ምስቲ ሓቂ ጠጠው ክትብል ከለኻ you are more truthful citizen ኢኻ ናይዚ እዚ ዘሪአኒ እዚ ነዚ citizenship ዝበሃል ኖት ከምዚ ሰብ ጥዊዊ ይብሉ ተዓጻጸፉ ነዚ ሕሶት ዝኾነ ግን ንስኻ ጠጠው ኢልካ ንሓቂ ሰለስተ ግዜ ጠጠው ዝበልካለን ግዜ ሰለስተ ግዜ ሴፍ ጌርካ ነቲ ኮንፈረንስ እዚ ኣብዚ ቅድሚ እዚ ኣብዚ ቦታ እዚ I want to address it and I want to command you ንምንታይ ኣነ ይፈልጠካን የነረ ብሽማ ይፈልጠካን ሪኤካ ይፈልጥን ግን ንስኻ ወይን ኣይትፈልጠኒን ኢኻ ነርካ ግን ከም መሰረት ከም ሓቂ ኢልካ ጠጠው ኢልካ ምሳይ ክትዕልለኒ ከለኻ ሞር ፈሊጠካ and I respect you a lot ካብኡ ንላዕለ ክብለካ ክእልኒ I promise I hopefully ፅባሕ ሓንቲ ኮንፈረንስ ላትኒ ኣነ ወይን ኩሉ ክፍትን ይኽመፅእ and again ቀጽል ቃልስኻ ቀጽል I know we are asking ካባኻ ብዙሕ ኢና ንሓትት ዘለና ከማኻ ዘመሰሉ ካልኦት ግን ቃልስኻ ቀጽል ከምኡ ጌርና ኢና ክንኽእል ነቲ ፍትሒ እቲኦም ኣሕዋትና ዝተሰዉ ከማኻ ሰብ እዮም ዝደልዩ ኣፍ ክዛረበሎም ንሶም ክዛረቡ ይኽእሉን እዮም ግን ንስኻ ከም ናቶም ትወካሉ ኮይንካ ኢኻ ትዛረብ ዘለኻ ስለዚ ዓብ ነገር ኢኻ ትገብር ዘለኻ ኣዛሪበካ ነይረ
ቃልስኻ ቅጽል ኣሎ ሎሚ ታንኪ ሆነን ግን በሰላማዊ ፍትሒ ዊን ክትገብር ኢኻ ብቃልሲ ዊን ተቃሊስካ ኢኻ የመስግነካ ነቲ ቃልሲ ዝተቃለስካ ብሽም ኩላትና ኤርትራውያን የመስግነካ ቴንክ ዩ ካብኡን ላዕሊ ኮሜንት ክበቕልን ዶክተር ገብረ ቀጽል Okay. Well, yeah, كابتي دكتور صالح زبلي أقاطع يا أتلانتا ينوركونا أنا جن بزعبا كبرم استصحفة جن أم بيبي مالتيو نايب حق أقدر استراخم تصاوتي تي بيان نجاش استحفوا نهر سبات أم بيبكم كونكم مالتيو بيان وين أبزي الله أنا بحكي بقى تمسيتو يسحفوا ناتو ترى أقدس منبارون أنا بحكي أنا بحكي تبعت كرج مالت ذلوا مقام حجي كاب صحفات ناي بيان ترديه مالتيو سلازي كم الدكتور صالح زبلو أنا ون مالسي بتعبي ما مالسي أجنع كبلك هذا مالتي نتيجة نبرسي ملكعو حجو زي دوكومنت زي حجي زبز حزبي تساتهاي ودبات كي ترفه مالتيو تقبلو كمنات دوكومنت غيرو نقبلو نخصدقون أجدع سترى زي كونسي وساني ترى تسعوتي حاو مخانو زي جزاون كفلت الله مالتي قال سي يدل مهلاو وين يحبرك عايزي رايت حساب مقرب زي كونسي نتحساب بقبو سب ترديو اب حزب اندحر قريبو بقبو اندحر قريبو حزب قبالو جن يتي زنبره لعلم تحتم نسهم تفلطوتم تساتفكم مالتيو حجون اذا ناي جنيفا ما قصلتاناتو كخون يخيدي سلازي سي سبات ناي بحقي بنصهنا بقنعنا يقبلوا وديوم زبل حتو مرعي قداسي مالتيو سلازي قربه وي سلازي بلد راي يكونسي بقبو نقربن بقبو سب ابسب نخبصحن نتي غاطاميتا ديليت على ديو زبل علو مالتيو حجي كابتي ناي اتلانتا خن مهار نخل نجر ندحر الله خوينو ازي دايكونا ونكونس خيل سلازي كونه نفسه كفسب اب جنيفا زساتف وي مسؤول تعاثر نجر تعيشن دلو خصلهم زلو كاب ناي صراح جميركا مالتيو زي غدايزي نا حزب سلازغونه مت زكب حزب سلازغونه حزب قاني فولطون كتقملون مسلو سلازغونه نحنا خنقالسلو خم زلنا يو زريعكا مالتيو አጋጣሚ ኮይኑ አነ አይክሁሉኔ ምክንያቱ ሕጂ ካብ ቦታይ ናይ 13 ሰዓት ድራይቭ ርሒቀ ዘለኹ ማለት ገሸ መገሻ ዘለኹ ሕጂ ጽባሕካ ክምለስ ኣለኒ ምክንያቱ ሶኒ ሰዓት 8 ክላስ ኣለኒ ሰዓት 8 ሶኒ ከርክብ ጽባሕ ሙሉ መዓልቲ ኣብ ድራይቭ ክገብር ማለት እዩ ሕጂ አጋጣሚ ኮይኑ ክህሉ ኣይኮንኩን ግን ካልኦት ብጾት ኣለው እዚ ገዛውን ብዛዕባ እዚ ጉዳይ እዚ መግለጺ ወሃበሎ كنبوون تدوكومنتات بدحريو تزقبع نجر صباح تزقرب بمنص رزي حزبي نزي غداي زي فليطو حبتي ناجين متخخاب نخطقملو نفسو كفنا صعرخ نغبر كاب حتوتات جميركا منصعر انتاي يخبر زدل زلو بخمي زي تقمل تسل كتنصبارقو محادرا يبل معناتي انا كن unfortunately كل يكون مالتي ترفنا بقصل حتى كاين خلنا غني له كيف غني لنا دكتور قبل دكتور سمح كوين كبرم طبق مسكرين يبقى مخازلو طبق توقسها توقس انترناشونال الله خدو كبر حق انترناشونال ابا مدرك